ሰላም ተኸታተልትና ከመይ ቀኒኹም ሎሚ ንቐንዲ ፍጻመታት ናይ 2025 ምስ ዶክተር መብራህቱ ክንዝትየሉ ኢና ዶክተር መብራህቱ እንኳዕ ደሓን መጻእካ እዚ ናይ 2025 ቀንዲ ፍጻመታት ብመጀመርያ ብዞባና ድሓር ብኣፍሪቃ ካብኡ ሓሊፍና ከዓ ብናይ ዓለም ኩነታት ክንሪኦ ክንፍትን ኢና እስከ ብኸባቢና ንጀምር ብፍላይ ከዓ ብሃገርና ብኤርትራ ኣብ 2025 ሓደ ናይ ዲፕሎማሳዊ ስራሓት ብፍላይ ከዓ ፕሬዚደንት ኢሳያስ ኣፈወርቂ ናብ ግብፂ ናብ ሱዳን ከምኡውን ናብ ስዑድ ዓረብ ጌሽ ነይሩ ብኡ መጠን ከዓኒ ገለ ልኡኻት ናይ ጥልያን ናይ ሱዳን ከምኡውን ናይ ስወደን ናብ ኤርትራ መፅኦም ነይሮም እዚኦም ቶም ፍሩያት እዮም ማለት እዩ ካብኡ ሓሊፍና እውን እዚ ፅምዶ ዝበሃል ምስ ትግራይ ብፍላይ ከዓ ምስ ሕወሓት ዝግበር ዘሎ ዳርጋ ይቕፅል ኣሎ ክትብሎ ትኽእል ኢኻ ኪኖ እዚ ኤርትራ ካብ ውድብ ኢጋድ ስሒባ ኣላ ማለት እዩ እዚ ተዓበይቲ ፍጻመታት ናይ ኤርትራ ኢልና ክንሪኦ ንኽእል ኢና እስከ በቲ መጀመርያ ንጀምር ፕሬዚደንት ኢሳያስ ናብዘን ሰለስተ ሃገራት ጌሹ ገለ ልኡኻት እውን ናብ ኤርትራ መፅኦም እዚ ዲፕሎማሳዊ ስራሓት ብኸመይ ትሪኦ መጀመርያ እኹል ዲኸኒ ኪንኡ ክንከይድ ነርና ድዩ ካልእ ፖለቲካዊ ወይ ቁጠባዊ ወይ ከዓ ማሕበራዊ ንጥፈታት ዓብ ዝተረእየ ኣሎ ድዩ ምናልባሽ ኣነ እውን ዘይረኣኽዎ ንዓኻ ግድፈልካ ሰላም ዶክተር ሳምሶን ከመይ ቀኒኻ ከምኡውን ሰማዕትና ከመይ ተቐንዩ ከምቲ ዝበልከያ ሎሚ ኣብዚ ዝሓለፈ 2025 ናብ ዓለምና ናብ ከባቢና ናብ ሃገርናን ዝተፈፀሙ ፍጻመታት ወይ ኣካይዳታት ኢና ክንዕዘብ ብኤርትራ ክንጅምር ከምቲ ዝበልካዮ እቲ ፀብጻብ ዝያዳ ናብ ዲፕሎማስያዊ ምንቅስቓሳት ዘተኮረ ነይሩ ብፍላይ ከዓ ናይ ኢሳያስ ዑደትን ኢሳያስ ኣብ ውሽጢ ኤርትራ ዝተቐበሎም ኣጋይሽን ኣመልኪቱ ነይሩ ናይ ኤርትራ ሚኒስትር ዜና እውን ንእሽተይ ፀብጻብ ኣቕሪቡ ነይሩ ናይ 2025 ትዕዝብትታት ኣብ ዝብል ዝያዳ ተክሩ ኣብ ናይ ኢሳያስ ምንቅስቓሳት እዩ ነይሩ ስለዚ እንታይ ዘመልክተካ ኣብ ውሽጢ ኤርትራ ካብዚ ዝበልናዮ ካብ ናይ ኢሳያስ ምንቅስቓስ ወፃኢ ብዙሕ ፍጻመታት ከምዘይተኻየደ እዩ ዘርኢ ኣብ ቁጠባዊ ኩነታት ኣብ ማሕበራዊ ኣብ ናይ ፖለቲካ ለውጢ ይኹን ብዙሕ ለውጢ ኣብ ውሽጢ ኤርትራ ኣይተረኣየን ኣብዛ ናይ መወዳእታ ወርሒ ታሕሳስ ገለ ትሕቲ ሚእቲ ዝኾኑ እሱራት ከም ዝወፁ ይጥቀስ እዚ ከም ዓብ ዜና ክረአ ክእል እዩ ከም ምልክት ክረአ ክእል እዩ ግን ብቐዳማይ ከም ተዛረብናሉ ከዓ ምስ ሓላፍነትን ምስ ፍትሕን ምስ ርትዓዊ ኣካየዳ ናተሓሒዝካ ከዓ እኹል ከም ዘይኮነ እዞም ሰባት እዚኣቶም ንምንታዮም መጀመርያ ተኣሲሮም ነይሮም ንምንታዮም ከተፈቲሖም ሕጂ እንታይ እዩ ኮምፐንሴሽን ወይ ከዓ ነቲ ኣብ ርእሲኦም ዝተፈፀመ ገበንሲ ካሕሳ ክወሃቦም ድዩ ዝብል ተዘራሪብና ነርና ስለዚ በደሎም ከይተፈልጠ ዝኣስሩ ሰባት ተፈቲሖም ክትብል ኣፀጋሚ ኣብ ኤርትራ ልዕሊ 10,000 ሰባት እሱራት ከም ዘለዉ ካብ ቤት ትምህርትታት ንላዕሊ ቤት ማእሰርቲ ዝያዳ ከም ዝተሰርሐ ተዛሪብና ነርና ስለዚ ሓድሽ ምዕባለታት ኣብ ውሽጢ ኤርትራ ያለን ኩነታት ካብቲ ዝነበሮ ናብ ዝኸፍአ እዩ ዝኸይድ ዘሎ ምናልባት ምስቲ ዝምድና ናይ ጎረባብቲ ሃገራት ኣተሓሒዝካ ድሕሪ ኣበ ምምፅኡ ኣብ 2018 ምናልባት ምስ ሃገራት ከባቢና ጥዑይ ዝምድና ሰላማዊ ርክብ ክህሉ ተስፋታት ነይሩ ከምቲ ዝረኣናዮ ድሕሪ ኩናት ትግራይ እሱ ቅሂሙ እዩ ስለዚ ኣብ ውሽጢ ኤርትራ ርጉእን ሰላማውን ኩነታት ኣሎ ከምቲ ትስርዓት ዝብሎ ዘይኮነ እቲ ኔጋቲቭ ፒስ ምናልባት ሰብ ከይቐትለካ ከይዘምተካ ኣይትፈርሕ እንትኾን ግን ብሓፈሽኡ ግን ናይ ፖለቲካ ቅሳነት ስለዘየሎ ኤርትራ ርግእቲ ሃገር እያ ክትብላ ኣይትኽእልን ኢኻ ኣብ 2015 ከዓ ነዚ ኩነታት እዚ ዘመሓይሽ ስጉምቲ ወይ ምንቅስቓሳት ኣይተረኣየን ኣብ ውሽጢ ኤርትራ ካብኡ ሓሊፍና ምስ ኢትዮጵያ ዘሎ ዝምድና ናብ ዝኸፍአ ከይድሎ
ምናልባት እውን ተመሪስና ንሪኦ ንኾን ኣብቲ ናይ ዞባና ኩነታት ናይ ሱዳን ኩነታት ሕማቕ እዩ ዘሎ ኤርትራ እውን ኣብቲ ናይ ሱዳን ኩነታት ኢዳ ተተኣታቱላ ስለዚ ብሓፈሹ ዓብ ለውጢ የለን እቲ ከምቲ ዝበልናዮ እቲ ዓብ ምንቅስቓስ ናይ ዲፕሎማሲ እዩ ኣብኡ ኸ ንኤርትራ ዝርብሕ ድዩ መጀመርያ እቲ ምንቅስቓሳት ኣብ ውሽጡ ብዙሕ ትሕዝቶ የብሉን ክልተኣወ ዝምድናታት ከምኡ እውን ኣህጉራዊ ዝምድናታት ተኻይዱ ንሰላምን ርግኣትን ናይ ቁጠባ ምትሕብባርን ዝብል እዩ ሓፈሻዊ እቲ ዜና ዝበዝሕ ግዜ ዲቴይልስ ወይ ከዓ ጥልቕ ኢሉ ትንታነ ዝትንትን ዜናታት ኣይተረኣየን ስለዚ ብዙሕ ክንዛረብ ኣይንኽእል ኢና ግን ካብቲ ኣብ ባይታ ዘሎ ፍጻመታት ተበጊስና ኢና ክንትንትን ንኽእል እንታይ እዩ ዘርኢ ኤርትራ በዚ ናይ ኢትዮጵያ ናይ ምስፍሕፋሕ ፖሊሲ ወይ ከዓ ትንታነ ትረኻታት ተበጊሳ ስጋኣታት ከም ዘለዋ ነዚ ንምምዳህ ከዓ ዲፕሎማስያዊ ወፍሪ ተካይድ ከም ዘላ የርኢ ኣሎ ማለት እዩ ምስ ግብፂ ትገብሮ ዘላ ዝምድና ምስ ስዑድያ ትገብሮ ዘላ ዝምድና ካብኡ ሓሊፍካ እውን ምስ ቻይና ምስ ካልኦት ሃገራትን ዝግበር ዘሎ ዝምድና ምስቲ ካብ ኢትዮጵያን ካብ ከባቢና ዘለዋ ሃገራት ኢማራት ክንብሎ ንኽእል ዝመፅእ ዘሎ ስግኣት ንዑ ናብ ምብዳህ ዝጠመተ ወፍሪ ይካየድ ከም ዘሎ ኢኻ ክትርዳእ ትኽእል እወ እቲ ካልእ ጉዳይ ከምዚ ዝበልካዮ ዝፖለቲካዊ ኩነታት መብዛሕትኡ ኣብ ክልተኣዊ ኩነታት ዘተኮረ እዩ ምናልባሽ ካብኡ ፍሉይ ድብል ከም ዲተረንስ ዝመስል እንድሕር ኣሎ እዚ ናይ ፅምዶ ኩነታት እዩ ምስቲ ናይ ኢትዮጵያ ኣረኣኢና ክንዛረበሉ ንኽእል መስለኒ እሱ ካብዚ ሓደ ኣገዳሲ ብወገን ኤርትራ ዝተገብረ ኣብዚ መጨረሻ ናይ 2025 ኣብ ዲሰምበር ማለት እዩ ኤርትራ ካብ ኢጋድ ከም ዝወፀት ብሓፂር ዝኾነ መግለፂ ተሓቢሩ ማለት እዩ ኤርትራ ካብዚ ናይ ኣፍሪቃ ውድባት እጋድ በሎ ኣፍሪቃዊ ሕብረት በሎ ናይ ምእታው ናይ ምውፃእ ስጉምትታት ክትወስድ ሓድሽ ኣይኮነን ማለት እዩ ካብ ኢጋድ ኣትያ እንደገና ካልኣይ ግዜ ከዓ ወፅያ ሕጂ ኣብዚ ተኣገዳሲ ዝኸውን ኣካታዒ ነጥብታት ኣሎ ኩሉ ግዜ ስለምንታይ እያ ኤርትራ ካብ ሓደ ውድብ ባዕላ ትወፅእ ስለምንታይ ኣብ ውሽጡ ኮይና ዘይትቃለሶ ዝብል ሓደ መጎተ ኣሎ ብካልኣይ ክትሪኦ ከለካ ከዓኒ ዘይርባሓ እንድሕር ኮይኑ እሞ እንታይ ኣብኡ ኮፍ ዘብል ኣለዋ ደይትገድፎ ዝብሉ ከዓ ኣለዉ እስከ ምዛ ኣነፃፂርካ ረእዮ ሕጂ ኢጋድሲ መሳርሒ ኢትዮጵያ ኮይኑ እዩ ንዓያ ርባሓንን ኢልካ ጠንጢንካዮ ምውፃእ ዶ ሓይሽ ወይስ ኣብኡ ኮንካ ክትቃለሶ ሓይሽ ብናይ መልክዕ እቲ ዝሓሸ ኮይኑ ዝስማዕ ከም ሃገራዊ ረብሓ ንኤርትራ ሓደ ዞባዊ ትካል ክትሪኦ ተኮይንካ ነቶም ነቲ ትካል ዝቆሙ ሃገራት ወይ ከዓ እቶም ዋህዮታት ወይ ከዓ ትሕዝቶታት ኢኻ ክትርኢ ዘለካ ንኣብነት ብዛዕባ ኢጋድ ክንዛረብ ተኮይንና በይነ ሃገራዊ ትካል እዩ ዝብሎ ናይ ሃገራት ትካል እዩ ኢጋድ ሕጂ እተን ሃገራት ጥዑይ ፖለቲካ ዘይብለን እንድሕር ኮይነን ናይ ምትሕብባር መንፈስ ኣብ ፅቡቕ ድሌት ኣብ ተስፋን እንታይ ኢኻ ትብሎ ኮንፊደንስ ብዩ ምትእምማን ዘለዎ ኣሰራርሓ ዝተመስረተ ፖለቲካ እንተዘይሃለወ እቲ ሰን ዝምስርትኦ ትካላት ሓያል ክኸውን ኣይክእልን እዩ ሕጂ ብዛዕባ ኢጋድ ክንዛረብ ንኽእል ኢና ብዛዕባ ኣፍሪቃዊ ሕብረት ክንዛረብ ኢና ኣብ ዓለም ዘለዉ ትካላት ምስተን ሃገራት ምስቲ ሓይሊ ናይተን ሃገራት ምስቲ ፖለቲካ ናይተን ሃገራት ዝኸይድ እዩ ስለዚ ኢጋድ ከዓ ካብኡ ውፅኢካ ክትሪኦ ይትኽእልን ኢኻ ኣብ ኤርትራ ዘሎ ፖለቲካ ኣብ ኤርትራ ዘሎ ምሕደራ ኢጋድ ናይ ኤርትራን ናይ ኢትዮጵያ ናይ ካልኦት ሃገራት ስለ ዝኾነ ካብ ናይ ፖለቲካ ናይ ኤርትራ ካብ ናይ ፖለቲካ ናይ ኢትዮጵያን ካልኦትን ፈሊኻ ክትሪኦ ኣይትኽእልን ኢኻ ከምቲ ኩሉ ግዜ ንብሎት ዞባና ዘይርጉእ ስለ ዝኾነ ምትሕብባር ዘለዎ ዞባ ስለ ዘይኮነት ሃገራት ኣብ ውሽጠን ነውፂ ግጭት ዘለዎን እየን ነንሓድሕደን እውን ዝጋጨዋ እየን ስለዚ ሓያል ዝኾነ ዞባዊ ትካል ክምስርታ ኣይክእላን እየን
ኣብ ኤርትራ እንትመፂና ኤርትራ ኣብ ምምስራት ኢጋድ ሓያል ግደ ነይርዋ ምምስራት ኢጋድ ሓያል ግደ ዝነበራ ኤርትራ ንምንታይ እዩ ኣብቲ እዋን እቲ ኢጋድ ኣብ ተመስረተሉ እዋን ኣብቲ ደድሕሪ ናጽነት ኤርትራ ኣብ መንጎ ኤርትራን ኣብ መንጎ ኢትዮጵያን ብፍላይ ከዓ ኣብ መንጎ ህዝባዊ ግንባርን ህዝባዊ ወያነ ሓርነት ትግራይ ወይ ከዓ ሂወደግ ንበሎ ሓያል ዝምድና ስለ ዝነበረ እዩ ሕጂ እዞም ክልተ ሓይልታት እዮም ንኢጋድ መስሪቶሞ እሶም ክልቲኦም ኣብ ሰላማዊ ዝምድና ኣብ ዝነበረሉ እዋን ከዓ ኢጋድ ጽቡቕ ምንቅስቓስ ከርኢ ጀሚሩ ነይሩ እቲ ኣብ መንጎ ኢህአዴግን መንጎ ህግደፍ ወይ ከዓ ህዝባዊ ግንባርን ዝነበረ ዝምድና ክልሕልሕ ምስ ጀመረ ኢጋድ ከዓ ብኡ መሰረት ክደክም ጀሚሩ ማለት እዩ ስለዚ ኤርትራ ኣብ ኢጋድ ንውሕድ ዓመታት ጥራሕ ንጥፍቲ ኣባል ኮይና ተሳቲፋ ብፍላይ ድሕሪ ዶብ ኩናት ናይ 1998 ዝነበረ ናይ ዶብ ኩናት ኢትዮጵያ ኤርትራ ሓንሳብ ብወረቐት ብኣካል ኣላ ትበሃል ግን ብንጥፈት ብኣካይዳ ተሪኢኻያ ዳርጋ ከም ዘይነበረት እያ ትቑፀር ድሕሪኡ ከዓ ብጋህዲ ብእውጅ መገዲ ካብ ኢጋድ አንሳሒባ ኣብይ ምስ መፀ ከዓ ንኢጋድ ኣብ ክንዲ ምሕያል ሆርን ኦፍ ኣፍሪካ ኢኒሽቲቭ ዝበሃል ሓያል ሓደ ካልእ ትካል ተመስሪቱ ማለት እዩ ሕጂ ነቲ ዘሎ ትካል ዲኻ ተሕይል ዘለካ ወይ ከዓ ንዑ ገዲፍካ ካልእ ትካል ኢኻ ትምስርት ዘለካ ዝብል ከካተ ይኽእል እዩ ስለዚ ኢትዮጵያን ሶማልያን ኤርትራን ዝመርሕኦ ሆርን ኦፍ ኣፍሪካ ኢኒሽቲቭ ዝበሃል ዳርጋ ፍንጫል ናይ ኢጋድ ክትብሎ ትኽእል ትካል ተመስሪቱ ማለት እዩ እሱ ከዓ መንጎ ኢትዮጵያን ኣብ መንጎ ኤርትራን ዝነበረ ዝምድና ምስ ለሓልሐ እሱን ዳርጋ ከምዚ የሎ ኮይኑ ኢጋድ ከዓ ድሕሪዚ ርክብ ኣብይን ኢሳያስን ምስ ተበትከ ከዓ ኢጋድ ከዓ እቲ ዝነበረ ቁርብ ዝነበረ እውን ደኺሙ ማለት እዩ ስለዚ ቅድም ኣብቲ ኤርትራን ኢትዮጵያን ኣብ ኩናት ኣቴናሉ ዝነበራ ወይ ከዓ ዝሑል ኩናት ናይ ዞባና ንበሎ መሳርሒ ኢትዮጵያ ኮይኑ ነይሩ ሕጂ ከዓ መሊሱ መሳርሒ ኢትዮጵያ ኮይኑሎ ኣብዚ እዋን እዚ ሕጂ ኤርትራ ካብኡ ክትወፅእ ኣለዋ ዶ ኣብኡ ኮይና ዶ ክትሕይሎ ዘለዋ ዝብል ኣካታ ዓይነት እዩ ብዙሓት ሰባት ኤርትራ ፅቡቕ ኣላ ንኢጋድ ትምህርቲ ክትወት ኮይንካስ ካብኡ ወፂኢኻ ኢኻ ክትገብር ዘለካ ስለዚ ኤርትራ ሓያል ስጉምቲ ፅቡቕ ስጉምቲ እያ ወሲዳ ዝብሉ ኣለዉ ገሊኦም ከዓ ኤርትራ ኣብ ውሽጢ ኮይና ክትሕይሎ እያ ዝግባእ ዝብሉ ኣለዉ ኣነ ብናተይ እምነት ኤርትራ ካብ ዝኾነ ዞባዊ ወይ ኣህጉራዊ ትካል ክትወፅእ ኣለዋ ኢለ ይኣምን እነ ምክንያቱ ኣብ ውሽጢ ኮይንካ ኢኻ ክትሕይሎ ዘለካ ንሓደ ትካል ንዑ ጥራሕ ዘይኮነ ዝምድናታትካ ከዓ ምስ ካልኦት ሃገራት ኤርትራ ካብ ኢጋድ ክትወፅእ ከላ ዝምድናታታ ምስ ካልኦት ሃገራት እውን ይደክም ኣለዎ ማለት እዩ ንኣብነት ብዙሕ ግዜ ዝጥቀስ እንታይ ኣሎ ኤርትራ ካብ ኢጋድ ተዘይትወፅእ ነይራ ብትቕድምሲ ንኢትዮጵያ ብመገዲ ኢጋድን ሕብረት ኣፍሪቃን ውድብ ሕብራት ሃገራትን ኣቢላ ንኤርትራ ፀቕጢ ክትገብረላ ወይ ከዓ ናይ ቁጠባ ማዕቀብ ክትገብረላስ ኣይምኽኣለትን ነይራ ተወሓደ ኣብ ኢጋድ ተፅንሕ ካልኦት መሓዙት ሃገራት ወዲባ ንኢትዮጵያ ክትቃወማ ምኽኣለት ዝበሃል ኣሎ ኣነ ሕጂ እውን ከምኡ ክኸውን ኣለዎ መስለኒ ኤርትራን ኢትዮጵያን ኤርትራ ምን ካልኦት ሃገራትን ንኣብነት ኤርትራን ሱዳንን ተዳ ኣንጻር ኢትዮጵያ ዝኾነ ፖሊሲ ሃለወን ኣብ ኢጋድ ብሓደ ጸሚደን ንኢትዮጵያ ክብድሃ ዝኽእላ ይመስለኒ ስለዚ ብናተይ እምነት ሓደ ዝኾነ ትካል ኣብ ውሽጢ ኮይንካ ክትሕይሎ ተዳ ፀገም ኣለዎ ከዓ እቲ ትካላዊ ኣሰራርሓ ክትሕይሎ ክትቅይሮ ክተማዕብሎ እዩ ዘለካ ኢለ ዝኣምን ግን ቶም መራሕቲ ውልቀ መለኽቲ ስለ ዝኾኑ ዝበዝሕ ግዜ ንዝኾነ ትካል ንዝኾነ ማሕበር ኮኦፕት እዮም ዝገብሩ ናቶም መሳርሒ ከም ዝኸውን እዮም ዝገብሩ ትካል ኢጋድ ናፃ ትካል ናፃ ዞባዊ ትካል ኮይኑ ክሰርሕ ኣይተፈቕደሉን ካብ ዝምስረታት ሒዙ ኣብተን ኣወንታዊ ስጉምቲ ወሲድወን ዝበሃል ንኣብነት ንድርቂ ዝምልከት ንናይ ኣንበጣ ወራር ዝምልከት
መጠንቀቕታ early warning ሓበሬታታት ይህብ እዩ ኣብኡ ዕውት ስጉምትታት ወሲዱ ምክንያቱ እቲ ዝመፅእ ሓበሬታ ካብተን ሃገራት ዝመፅእ ዘይኮነ ካብ ኣህጉራዊ ትካላት ካብ ውድብ ጥዕና ዓለም ካብ ውድብ መግቢ ዓለም ካብ IMO ካብ እዚኦም ዝመፅእ ሓበሬታታት ብኡ ኣቢሉ ኢጋድ ዝንቀሳቐስ ስለዚ ኣብ ሓበሬታ ምሃብ ብዙሕ ጥቕሚ ነይርዎ ክበሃል ይከኣል ኣብቲ ናይ ዞባና ርግኣትን ሰላምን ዝምልከት ግን ኣበርክትኡ ዳርጋ ድሩት እዩ ነይሩ እዋ ምናልባሽ ከም ዝትብሎ ዘለኻ ኢጋድ መሳርሒ ኢትዮጵያ ይኸውን እንድሕር ኣሎ ኤርትራ ካብኡ እንድሕር ወፂኣትሉ ከዓኒ ኢትዮጵያ ነፃ ዓድል ትረክብ ኣላ ማለት እዩ ኤርትራ ተተልስ ቁርብ ከማን ዝቃወማ ሃገር ምረኸበት ብፍላይ ከዓ እቲ ኣንጻር ኤርትራ ትገብሮ ዝኾነ ዓይነት ፖሊሲ ንዕኡ ኤርትራ ድምፂ ክተስማዓሉ ክትቃወሞ ዕድል ምረኸበት ነይራ እንድሕር ወፂኣ ሕጂ ግን ዳርጋ እነሆ ጎልጎል እነፈረስ ዝመስል ኮይኑ ይስማዓካ ንኢትዮጵያ እስከ ኢትዮጵያ ካበልዕልና ናብቲ ናይ ኢትዮጵያ ኩነታት ገፅና ንምፃእ ከም ዝፍለጥ ኣብዚ 2025 ኢትዮጵያ ንዓባይ ግድብ መሪቃቶላ ካብኡ ሓሊፋ ካልእ ዝዓበየ ጥሙሕ ከምዚ ናይ ኒክለር ፕላንት ዓይነት ክገብር እየ ትብላላ ብካልእ ወገን ክትሪኦ ከለካ ከዓኒ ኣብ ኢትዮጵያ ክሳብ ሕጂ እቲ ውሽጣዊ ጎነፅ ምስ ሕወሓት በሎ ምስ ፋኖ በሎ ምስ ናይ ኦሮሞ ሓይልታት በሎ ኣይተቋረፀን ኣሎ ብፍላይ ከዓ እዚ ናይ ፕሪቶርያ ስምምዕ ዝበሃል ምስ ትግራይ ዝተፈረመ ዳርጋ ኣብ ምውዳቑ ገፁ ይኸይድ ኣሎ ካልኣይ ኩናት ከይላዓል እውን ስክፍታታት ኣሎ ኪኖዚ ሓሊፋ ኢትዮጵያ ምስ ጎረባብቲ ሃገራት ብፍላይ ምስ ኤርትራ ብጉዳይ ባሕሪ ኣብ ቆይቂ ኣትያላ ክንብላ ንኽእል ኢና ኣብ ሶማልያ እውን ከምኡ ዓይነት ስጉምታት ወሲዳ ነይራ ምስ ሶማሊላንድ ብምትሕብባር ካብ ወደብ በርበራ ክትጥቀም ካብቲ ገምገም ባሕሪ እውን ሓደ 20 ኪሎ ሜትር ዝኸውን ብክራይ ብሊዝ ንኸባቢ 50 ዓመት ክትካረዮ ተባሂሉ ነይሩ ምናልባሽ ኣብቲ ምስ ሶማልያ ኣብ ቱርክ ዝገበረቶ ስምምዕ ግን ተሪፉ ይመስል ሕጂ እውን ክትቅፅሎ ተኽእሎ ኣሎ ምዚ እስራኤል ንሶማሊላንድ ከም ሃገር ምፍላጣ ማለት እዩ ስለዚ እቲ ናይ ኢትዮጵያ ኩነታት ኣብዚ መጀመርያ ዝመፅእ ኢትዮጵያ ከም ሓንቲ መልሕቕ ናይ ኣፍሪካን ዩኒየን ወይ ከዓ ኣፍሪቃዊ ሕብረት ከምኡውን ከም ሓንቲ ዓብዪ ዲፕሎማሲ ዘለዋ ሃገር ከምዚ ዝረኣናዮ ብዙሓት መንግስታት እውን በፂሖም ኣለዉ ኣብ 25 ኣብዚ መጨረሻ ወርሒ ናይ ህንዲ ቀዳማይ ሚኒስተር ወሲኽካ ማለት እዩ ኣብ ከመይ ኩነታት ኣላ እስከ 2025 ንኢትዮጵያ እንታይ ይመስል ነይሩ ብናትካ ረኣያ ኢትዮጵያ ከም ዝበልካዮ ዓባይ ሃገር እያ ኣብቲ ዞባና ፍልቲ ሃገር እያ ብታሪክን ብዲፕሎማስን ብፖለቲካን ፍልቲ ሃገር እያ ብወተሃደራዊ ሓይሊ እውን ኣዝዩ ምእኩል ዝኾነ ስርዓት ፖለቲካ ዝነበረ ሃገር እያ እቲ ናይ ኢትዮጵያ ፖለቲካዊ ስርዓት ካብቲ ወተሃደራዊ ምእኩልነት ዝብገስ ዳ እምበር ካብ ተሳትፎ ናይ ህዝቢ ዝብገስ ኣይኮነን ካብ ታሪኻት ሒዝካ ተዋህዶ ሃይማኖትን ንጉስን ወይ ከዓ ተዋህዶ ሃይማኖትን እቲ ማእከላይ መንግስትን ዝመርሕዎ መንግስቲ እዩ ዘሎ ወይ ከዓ ምሕደራ እዩ ዘሎ ሕጂ ብመንፅር ዓለም ክትሪኦ ከለካ ናይ ማእከላይ ዘመን ወይ ከዓ ናይ ድሑር ዘመን ናይ ኣፍሪቃ ናይ ኣውሮጳ መንግስታት ዝነበርዎ ከምኡ እያ ትመስል ኢትዮጵያ ሕጂ ኢትዮጵያ ካብዚ ዓዘቕቲ እዚ ወይ ከዓ ካብዚ መፃወድያ እዚ ክትወፅእ ኣይከኣለትን ሓንሳብ ወተሃደራዊ ስርዓት ኣቢላ ናብ ርግኣ ክትሰጋገር ትፍትን ህዝባ ረጊፃ ኮሙኒስታዊ ተሓሳስባታት ተኣታትያ ድሕሪኡ ከዓ ናይ ብሄር ፖለቲካ ብዝብል እውን ኩሉ ግዜ ፍልልያታ እንዳስፍሐት ኣብ ማእከል ዘተኮረ ፖለቲካ ተካይድ ሃገር እያ እዚ ናይ ብሄር ፖለቲካ ካብ ዝመፅእ ምናልባት ገሊኦም ሕጂ ንኢትዮጵያ ናብ ርግኣት ከሰጋግራ እዩ እቶም ውሕዳት ብሄራት ወይ ከዓ እቲ ጫፍ ኢትዮጵያ ዘሎ እቲ ፐሪፈሪ ዘሎ ናብቲ ማእከል ገፁ ክሰሓብ እሞ
ኢትዮጵያ ናብ ርጉእ ኩነታት ናብ ቁጠባዊ ምዕባለ ክትሰጋገር እያ ዝብል ተስፋታት ነይሩ። ከምኡ ዝመስል ምልክታት እውን ይርአ ነይሩ። ኣብ ዝሓለፈ 30 ዓመት ዳርጋ ድሓን ዝኾነ ናይ ቁጠባ ዕብየት ኣርያ ነይራ። ግን እቲ ፖለቲካ እቲ ሕገ መንግስቲ ናይ ኢትዮጵያ ናብ ሓድነት ዘምፅእ ዘይኮነ ዋላ ፌደራላዊ ዳ ይበሃል እምበር ካብ ፌደራላዊ ኮንፌደራላዊ ስርዓት ኢኻ ክትብሎ ትኽእል። ምክንያቱ እተን ክልላት እንዳርጋ ናተን ናፃ ዝመስል ምምሕዳር ዘለዎን ወተሃደር ዘለዎን ልዩ ሰራዊት ዝብሎ ዘለዎን መንግስታት ኮይነን ምስ ማእከላይ መንግስቲ ዝወዳደራ እየን ኮይነን ሕጂ ናይ ትግራይ ኩናት ናብ ኦሮሚያ ዘለዎን ኣብ ኣምሓራ ዘለውን ካብዚ ፈሊኻ እትሪኦ ኣይኮነን። እቲ ማእከላይ መንግስቲ ንኣዲስ ኣበባ ዝተቆፃፀረ ኮይኑ እተን ካልኦት ክልላት ግን ዳርጋ ምስ ማእከላይ መንግስቲ ዘለዎም ምትእስሳር እንዳደኸመ ይኸይዱ። ሕጂ ኢትዮጵያ ናይ ውሽጣ ፀገም ኣለዋ። ከም ኢላ ከላ ግን ከም ዝበልናዮ እቲ ናይ ግድብ ኣባይ ተመሪቑ ኣሎ። እቲ ውፅኢቱ ከም ዝፀበናዮ ድዩ ክኸውን ድዩ ኣይከውንን ኣዘራረበ እዩ። ንኣብነት ሕጂ ዝወፅእ ዘሎ ሓበሬታ ከም ዘመልክቶ ከምቲ ኣብቲ ግድብ ክምራቕ ከሎ ወይ ቅድሚ ምራቑ ዝነበረ መብፃዕታት ንኣብነት ክንዲዚ ዝኣክል ፀዓት ከውፅእ እዩ ዝበሃል ዝነበረ ሕጂ ሓሶት እዩ ዝበሃል ዘሎ። እቲ ዝወፅእ ፀዓት ካብኡ ዳርጋ ፍርቁ ምዃኑ እዩ ዝግለፅ ዘሎ። እቲ ግድብ ኣባይ እውን እተን ኣብ ታሕቲ ዘለዋ ኣብቲ ካችመንት ወይ ኣብቲ ቤዝን ዘለዋ ሃገራት ከም ንፈልጦ ግብፅን ሱዳንን እውን ኣብቲ ውሳነ ኣይተሳተፍናን ስለ ዝብላ ናብ ርጉእ ኩነታት ከሰጋግራ ኣይከኣለን ዘሎ ንኢትዮጵያ። ግብፂ ክሳብ ሕጂ ንኢትዮጵያ ትብድሃያ ዘላ ሱዳን እውን ኣብ ውሽጣ ዕግርግር ሃሊዋ ተዘይኮይኑ በቲ ውሳነታት እቲ ሕጉስቲ ክትከውን ከም ዘይትኽእል እዩ ዝፍለጥ። ስለዚ ምስ ከምቲ ናይ ኢጋድ ዝብልናዮ ምስ ከባቢኻ ምስ ብቁጠባት ብጂኦግራፊን እትተኣሳሰረለን ሃገራት ተሓባቢርካ ዘይወሰንካዮ ውሳነ ካብ ናብ ምዕባለ ናብ ርግኣት ናብ ዕግርግር እውን ከእትወካ ክእል እዩ። ሕጂ እዚ ናይ ግድብ ኣባይ ንኢትዮጵያ ናበይ ክወስዳ ናብ ፅቡቅ መገዲ ድዩ ክወስዳ ናብ ሕማቅ መገዲ ድዩ ክወስዳ ንፁር ኣይኮነን። ምስ ግብፂ ዘለዋ ዝምድናት ብኡ ድሕር መዚናያ ግን ናብ ሕማቅ ዝኸይድ ዘሎ እዩ ዝመስል። ናይ ግብፂ ፖሊሲ ኣብዚ እዋን እዚ ንኢትዮጵያ ከመይ ጌርካ ትኽባ መገዲ ወደባት ኣቢልካ ድዩ መገዲ ካልእ ዝምድናታት ኣቢልካ ድዩ ግብፂ ምስ ሱዳን ዘለዋ ዝምድና ምስ ኤርትራ ዘለዋ ዝምድና ምስ ጅቡቲ ምስ ሶማልያ እንዳተቐየረ እዩ ዝኸይድ ዘሎ። ምስ ናይ ኢትዮጵያ ወደብ ክህልወና ናይ ባሕሪ ምውናን ክህልወና ዝብል ፖሊሲ ከዓ ኣንፃሩ ዝኸይድ እዩ። ስለዚ ምስ ግድብ ኣባይ ተታሒዙ ይኹን ምስ ናይ ኢትዮጵያ ናይ ቀይሕ ባሕሪ ፖሊሲ ተታሒዙ ይኹን ግብፂ ንኢትዮጵያ ናይ ምኽባብ ፖሊሲ ተታሒዛቶ ኣላ ትመስል። ስለዚ ኣብ ውሽጢ ኢትዮጵያ ዘሎ ኩነታት ውሳነ እዩ። ኣብ ውሽጢኻ ርግኣት ዘይብልካ ሓያል ናይ ደገ ፖሊሲ ክህልወካ ኣይክእልን እዩ። ስለዚ ኢትዮጵያ እቲ ኣብ ወረቐት ወይ ከዓ ብኣዋጅ ሓያል ሃገር ምዃና ኑክሌራዊ ፀዓት ክተመንጩ ምዃና ብድሮናትን ብቴክኖሎጂን ትዋጋእ ሃገር ምዃና ናይ ቀይሕ ባሕሪ ሃገር ምዃና ፀጥታ ቀይሕ ባሕርን ህንዳዊ ውቅያኖስን ክትቆፃፀር ከም ዘለዋ ብዘረባ ይረአዩ። ግን ኣብ ውሽጣ ርግኣት ዘይብላ ሃገር ስለ ዝኾነት ነዚ ክትተግብር ዝኽእል ዓቕሚ የብላን ኣብዚ እዋን እዚ። ስለዚ ኣብ መዋጥር ዝኣተወት ሃገር እያ። እቲ ድልየትን እቲ ክውን ኩነታት እቲ ኣብ ባይታ ዘሎ ኩነታትን ብሓደ ዝኸይድ ኣይመስልን። ምናልባሽ ኣብዚኣ ሓንቲ ክንፀውጠላ ዘለና እውን መስለኒ እዚ ናይ ኢትዮጵያ ናብ ባሕሪ ኤርትራ ገፃ ምጥማት ምስ ኢሳያስን ኣብን ካብ ክልተ መሓዞት ናብ ተፃረርቲ ኣምፂዎም ኣሎ። ብኡ መጠን ክንሪኦ ከለና ከዓኒ ኣብ ኤርትራ ዘሎ መንግስቲ ካብ ኣብይ ምስ ተፈለየ እንደገና
ምስ ወያነ ምሕዝነት ይደሉ ኣለዉ ማለት ወይ ገይሩ ኣለዉ ክንብሎ ንኽእል ኢና እዚ ፅምዶ ዝበሃል ብኣክቲቪስት እኮ ክንብሎም ኣይንኽእልና ብፕሮፓጋንዲስት ዝምራሕ ፀኒሑ ግን እቶም ንዕኡ ዝመርሕዎ ዘለው ሰባት እውን ክትብሎም ትኽእል ኢኻ ብኩሉ ደረጃ ዳርጋ ፍሉይ መርገፂ ዘይብሎም ብፍላይ እቶም ኣብ ደገ ዘለው ዝገላበጡ ዓይነት ሰባት እዮም ስለዚ ግዜ ምስ ከደ እቲ ብፅምዶ ተባሂሉ ዝኸይድ ዘሎ እንዳፈረሰ ሓደሽሽ እንዳበለ ከም ዝኸይድ ርዱእ እዩ ግን እንታይ ንሰማዕ ኣለና እዚ ናይ ፅምዶ ካብዞም ኣክቲቪስት ዶ ፕሮፓጋንዲስት ዶ ሓሊፉ ኣብ መንግስትታት ክቕየር እዩ ወይ ብመንግስቲ ኤርትራን ብሕወሓትን ክምእከል እዩ ዓይነት ንሰማዕ ኣለና ሓደ እዚ ኩነታት እዚ ተኽእሎ ኣለዎ ድዩ ምስቲ ፌደራል መንግስቲ ኣብ ልዕሊ ትግራይ ዝገብሮ ዘሎ ፀቕጢ ናይ ባጀት ዶ ምባል ናይ ካልእ ምፍርራሓት ዝገብሮ ዘሎ ከምኡ ክኸውን ተኽእሎ ኣለዎ ድኢልካ ትሓስብ ኢኻ እቲ ካልኣይ ኩነታት ከዓኒ እዚ ናይ ኩናት ደበና ኩሉ ግዜ ኣብ ከባቢና ይዝረበሉ እዩ ማለት እዩ ብሓደ ወገን ኣብ ኤርትራን ኣብ መንጎ ኢትዮጵያን ዘሎ እዚ ናይ ኢትዮጵያ ብሓደ ወገን ክትሪኦ ከለካ እውን ምክንያታዊ ዘይኮነ ብተህዲድ ዝተሓወሰ ባሕሪ ይግባኣኒ እዩ ዝብል ኣብ ኩናት ከምፅእ ይኽእል እዩ ብካልኣይ ከዓኒ እዚ ኣብ መንጎ ኣብን ኣብ መንጎ ሕወሓትን ዘሎ ዘይምርድዳእ ሕጂ ከምሪኦ ዘለና እውን ንህዝቢ ትግራይ ብፍላይ ግዳይ ገይርዎ ዘሎ ግዳይ ጥሜትን ካልእ ኩነታትን ገይርዎ ደሎ ሕወሓት እውን ዓቕለይ ይውዳእ ኣለኹ ዝበሃል የውፅእ ኣሎ እሞ እዚ ዝሓለፈ ዓመታት ክንሪኦ ከለና ምናልባሽ እቲ ኩነታት ክሳብ ሕጂ እኮ ርኢና ኣለና ኣበይ ገፁ ወስደና ኢልካ ምርኣይ ነዚ ብፍሉይ እውን ኣገዳሲ ስለዝኾነ እንታይ ይመስለካ እዚ ኣበይ ገፁ ክወስደና እዩ ፅምዶ ከምቲ ቅድሚ ሕጂ ዝበልናዮ ስልታዊ እዩ ስትራቴጂካዊ ኣይኮነን ኤርትራን ኢትዮጵያን ወይ ከዓ ኢሳያስን ኣብን ፅምዶ ገይሮም ኣንፃር ሕወሓት ተሰሊፎም ነይሮም እቲ ኩነታት ፕሪቶርያ ምስ ወፀ እቲ ፅምዶ ናይ ኣብን ኢሳያስን ወዲቑ ፍርከሽከሽ ኢሉ ማለት እዩ እዚ ፅምዶ ናይ ሕወሓትን ናይ መንግስቲ ኤርትራን ከዓ ካብ ስግኣት ዝብገስ እዩ ካብ ዓብይ ኣብ ልዕሊ ኤርትራ ዘሎ ናይ ምስፍሕፋሕ ጥራሕ ዘይኮነ ምናልባት መንግስቲ ናይ ምእላይ እውን ድሌት ዘሎ ስለ ዝመስል ከምኡ እውን በቲ ሓደ ወገን ኣብ ልዕሊ ሕወሓት ኣብ ልዕሊ ትግራይ እውን መጥቃዕቲ ክኸፍት ስለ ዝብል ስለዚ ሕወሓትን መንግስቲ ኤርትራን ንዓብይ ከም ሓደ ፀላኢ ገይሮም ሪኦሞ ኣለዎ ማለት እዩ ንግዚኡ ሕጂ እቲ ፅምዶ ግዝያዊ እዩ ዓብይ ፀላኢ ኮይኑ ክሳብ ዝተረኣየ ክልቲኦም ብሓደ ኮይኖም ክብድህዎ ይሓስቡ ኣለዉ ከምዚ ሎሚ ቅነ በዓል ጌታቸው ረዳ ጀነራል ሳሞራ ዝበልዎ ብወገን መንግስቲ ኤርትራ ዝወፅእ መግለፂታት የለን ብወገን መንግስቲ ኢትዮጵያ ግን ናይ ኢትዮጵያ መራሕቲ ይበሎም ካብ ኣብይ ጀሚርካ ጀነራላት ብፍላይ ካብዞም ሕጂ ምስ ኣብይ ተሰሊፎም ዘለዉ ናይ ትግራይ መራሕቲ ዝነበሩን ዘለውን ከም ጌታቸው ረዳ ዝበሉ ፃድቃን እዚ ፅምዶ ኤርትራን ሕወሓትን ኣምሓራን ናይ ኣምሓራ ናይ ፋኖ ሓይልታትን ዝማእከለ ምዃኑ ይገልፅዎ ኣለዉ ኣብዚ ናይ ቀረባ እዋን ናይ ጌታቸው መግለፂ ንኣብነት ሕወሓትን ፋኖን ናይ ኤርትራ መንግስትን ብመገዲ ፅምዶ ኣቢሎም ኣዲስ ኣበባ ክኣትዉ ኣይክእሉን እዮም እንተኣተውን ዋላ ሓንቲ ፋይዳ ዘይብሉ ኮነ ንሰላም ዘምፅእ ረብሓ ዘለዎ ፅምዶ ኣይኮነን ክብል ገሊፁ ኣሎ ማለት እዩ ስለዚ ብወገን መንግስቲ ኤርትራ ኢትዮጵያ ክረአ ከሎ ፅምዶ ከም ዘሎ ይኣምኑ ኣለዉ ወይ ከዓ ርክብ ኣብ መንጎ ሕወሓትን መንግስቲ ኤርትራን ፋኖ ከም ዘሎ ይኣምኑ ኣለዉ ብወገን መንግስቲ ኤርትራ ዝወፀ መግለፂ የለን እቶም ኣብ ውሽጢ ኤርትራ ዝመርሕዎ ዘለዎ ሓይልታት ተሪኢኻ ግን ከም ዓወል ስዒ ዝበሉ ካድሬታት ናፃ ሰባት ኣይኮኑን ኣብ ኤርትራ ናፃ ናይ ፖለቲካ ምንቅስቃስ ዝበሃል የለን ናይ ፖለቲካ ገዲፍካ ካልእ ሰላማዊ ምንቅስቃስ እውን ክትገብር ኣስጋኢ ወይ ከዓ ዳርጋ ዝከኣል ኣይኮነን ስለዚ ፅምዶ እንድሕር ኢሉ ኣወል ስዒድ ንፅምዶ ዝመርሕ ተኮይኑ መንግስቲ ኤርትራ ዝተባረኸሉ ምዃኑ ክፍለጥ ኣለዎ ስለዚ ፅምዶ ነባሪ እዩ ኣይብልን ያነ ምናልባት
تناي أبي سرقات أبي استقنططل أوان كمتي حوحاتن هزباو جنبارن ናይ ደርጊ ስርዓት ዒሮም ብሓደ ክንቀሳቐሱ ፀኒሖም ድሕሪ ተወሰነ ዓመታት ነናሓድሕዶም ኣብ ውግእ ዝኣተውሉ ሕወሓት ፅምዶ ኣብ መንጎ ሕወሓትን ኣብ መንግስቲ ኤርትራን ዘሎ ፅምዶ እቲ ናይ ኣብይ ስግኣት ተወጊዱ ፍርከሽከሽ ከም ዝብል እዩ እቲ ዘለኒ እምነት ምክንያቱ ስትራቴጂካዊ ኣይኮነን ወያነስ ካብዚ እንታይ እዮም ዝደልዩ ከም ኤርትራ ከም ህግደፍ ዘይኮነ ከም ህዝቢ ኤርትራ እንታይ እዩ ዝደሊ ምስ ትግራይ ምስ ኢትዮጵያ ሰላማዊ ዝምድና ክህልወና ንደሊ ኢና ተጋሩን ምስ ኤርትራ ምስ ኢትዮጵያ ሰላማዊ ዝምድና ክህልዎም እዩ እቲ ናይ መወዳእታ ስትራቴጂካዊ ኣተሓሳስባ ወይ ከዓ ረብሓ ከምፅእ ዝኽእል ኣምሓራ እውን ከምኡ እዚ ግን ዝፅምዶ እዚ ግን ወተሃደራዊ እዩ ስለዚ እቲ ዘበገሶ ወተሃደራዊ ኩነታት እንትደኣ ተኣልዩ ወይ ናብ ረምፂ ክቕየር ይኽእል እዩ ህወሓትን መንግስቲ ኤርትራን ናብ ግጭት ክኣትዉ ይኽእሉ እዮም ወይ ከዓ እቲ ፅምዶ ከም ዘለዎ ቂሒሙ ትርጉም ዘይብሉ ክኸውን ይኽእል እዩ ናብ ክልተ መገዲ ክኸይድ ይኽእል እዩ ግን ንዘለኣለም ዓለም ግን ክቕፅል ኣይክእልን እዩ ምክንያቱ መበገሲኡ ረብሓታት ህዝብታት ስለ ዘይኮነ هو ምናልባሽ ተስፋ ንገብር ካብ ዝሓለፈ ክመሃሩ ማለት እዩ ብድሕሪ እዚ ዝመፅእ እዚ ናይ ሶማልያ ኩነታት እዩ ማለት እዩ ሶማልያ ከም ሃገር ዳርጋ ናብ ሓደጋ ትወጥቀሉ ደሎ ኩነታት እዩ ወላ እኳ እቲ ምክፍፋል እንተነበረ ሕጂ ግን እዚ ናይ ሶማሊላንድ ብእስራኤል ምፍላጥ ነታ ሶማልያ ትበሃል ሃገር ኣብ ሓደጋ የውድቕ ኣሎ እቲ ልዑላውነታ መሬታዊ ሓድነታ ማለት እዩ እዚ እስራኤል ዝተገብረ ምናልባሽ ብኢትዮጵያ ከምኡ ንክትገብር ትንዕ ኢላ ነራ ከም ዝበልናዮ ግን ኣብቲ እዋን እቲ ናይ ሶማልያ መራሕቲ ብዙሕ ፃዕሪ ገይሮም ንኢትዮጵያ መሊሶማ ክበሃል ከኣል እዩ እቲ ናብ ኣንካራ ኣብ ቱርክ ዝተገብረ ስምምዕ ኣብ መንጎ ኣበይ ናይ ሶማልያ መራሕን ናይ ቱርኪ መራሕን ነቲ ልዑላውነት ናይ ሶማልያ ኢትዮጵያ ክትኽብር ምዃና እዩ ተዘሪቡ ሽዑ ማለት እዩ ወይ ተሰማሚዖም ሕጂ ክንሪኦ ከለና ግን ሶማልያ ናብ ሓደጋ ትወድቕ ኣላ ሶማሊላንድ ከም ሃገር ናይ ምውፃእ ተኽእላ ይመፅእ ኣሎ ኢትዮጵያ እውን ኣስቂጣላ ምናልባሽ ክትስዕብ ትኽእል እያ ስለዚ እዚ ናይ እስራኤል ምምፃእ ኣብ ከባቢና ተዛሪብናሉ እኳ እትኾና ሕፅር ኣቢልካ ኣበይ ገፁ እዩ እዚ እንታይ ከርእየና እዩ ብናይ ኢትዮጵያ ክንጅምር ምናልባት ኢትዮጵያ ሕጂ ነቲ ውሳነ ናይ እስራኤል ኢጋድ ኮኒንዎ ኣሎ ኣፍሪካዊ ሕብረት ኮኒንዎ ኣሎ ውድብ ዩናይትድ ኔሽንስ እውን ኮኒንዎ ኣሎ ስለዚ ኢትዮጵያ ወፂኣ ኣፋ ከፊታ ነዚ ናይ እስራኤል ውሳነ እትድግፎ ኣይመስለንን ኣብ ባይታ ግን እንታይ ዓይነት ምንቅስቓስ ክትገብር ትኽእል ኣብ ባይታ ነዚ ኩነታት እዚ ክውን ክኸውን እዚ ውሳነ እዚ ምንቅስቓስ ዝገብሮ ኣይትገብርን ከም ዝበልካዮ ሶማልያ ድኽምቲ ሃገር ተፈናጨነት ሃገር ስለ ዝኾነት መንጎ ናይ ሶማሊ ክልል ናይ ኢትዮጵያን መንጎ ሶማሊላንድን ዘሎ ዶባት ክፉት እዩ ኢትዮጵያ ብኡ ሓያል ዝምድና ክትገብር ትኽእል እያ ቅድሚ ሕጂ እውን ትገብር ፀኒሓ እያ ገሊኡ ብፍቓድ ማእከላይ መንግስቲ ናይ ሶማልያ ንኣብነት ኢትዮጵያ ኣብቲ ናይ በርበራ ወደብ 19 ሚእታዊት ሼር ወይ ትሕሶ ከም ዘለዋ እዩ ዝግለጽ ከምኡ እውን ኣብ ሃርጌሳ ቆንስላዊ ቤት ፅሕፈት ከም ዘለዋ እዩ ዝግለጽ እዚ ግን ብፍቓድ መጋድእ ሞቃዲሾ ዝተገብረ እዩ ኣብ ዘመን ሃይለማርያም ማለት እዩ ሕጂ ምስ ሞቃዲሾ ዘሎ ርክብ ኣብ ዝለሓልሓሉ እዋን ኢትዮጵያ እንታይ ዓይነት ስጉምቲ ትወስድ ዝብል ውሳኔ እዩ ንኣብነት እቲ መሞራንደም ሶማሊላንድ ዝገበረቶ ኣብ ልዕሊ ናይ ሶማልያ ልዑላውነት ንዕቀት ዘርኣየ እዩ ነይሩ ግን ኢትዮጵያ ንምንታይ እያ ከምኡ ዓይነት ውሳነ ትወስድ ክኢላ ዝብል ሕቶ ኣገዳሲ መስለኒ እንታይ እያ ትብል ዘላ ሶማልያ ድኽምቲ ሃገር እያ ሶማሊላንድ ናፃ ክትወፅእ ኣነ ክውስን ይኽእል እየ ካብ ዝብል እዩ ፍኮርስ ከምቲ ዝበልናዮ ከምቲ ድሌት ኢትዮጵያ እቲ ኩነታት ኣይከደን መወዳእታ እውን ኢትዮጵያ ተገዲዳ ምስ
ሶማሊያ ብመገዱ ዕላንካራ ኣብ ቱርኪ ተፈራሪማ ማለት እዩ ትዝፈርመቶ ከዓ ልኡላውነት ሶማልያ ከይድፍር ክረጋገፅ ዝብል ተሰማሚዓትሉ ኣላ ኣብ ባይታ ግን ምስ እስራኤል ሓያል ዝምድና ዝገብር ስለ ዘላ ምስ ኢማራት ሓያል ዝምድና ትፈጥር ስለ ዘላ ኢትዮጵያ ነዚ ናይ ሶማሊላንድ ከም ሃገር ክውን ክኸውን ኣብ ውሽጢ ምንቅስቃስ ትገብር ይመስለኒ ሓያል ናይ ቁጠባ ዝምድና ናይ ወተሃደራዊ ዝምድናታት ክትመስርት ትኽእል ይመስለኒ ብቀዳማይ ክንዛረብ ከለና ብዙሓት ሃገራት ነዚ ናይ እስራኤል ውሳኔ ከም ዝኮነንኦ ተዛሪብና ነርና እቲ ዜና ሓድሽ ስለ ዝኾነ ይምዕብል ስለ ዘሎ ብዙሕ ነገር ድሕሪኡ ዝወፀውን ኣሎ ንኣብነት ታይዋን ልኡላውነት ወይ ከዓ ናፅነት ናይ ሶማሊላንድ ከም ትክድግፍ ገሊፃ ኣላ ታይዋን ንባዕላ ሃገር ኣይኮነትን ከምቲ ናይ እስራኤል ኣብ ኣህጉራዊ ኩነታት እስራኤል እኮ ተሓይሽ ካብ ታይዋን ግን ኣብ ገሊኡ ከባቢታት እስራኤል ቅቡልነት የብላን ታይዋን እውን ኣብ ውድብ ሕቡራት ሃገራት ይኹን ኣብ ካልእ ብዙሕ ቅቡልነት ዘይብላ ሃገር እያ ግን ብቁጠባ ብካልእ ኩነታት ክረአ ከሎ ታይዋን ከዓ ሓያል ሃገር እያ ምስ ሶማሊላንድስ ሓድሽ ዘይኮነ ቅድሚ ሕጂ ሓያል ዝምድና ክትምስርት ፀንሐት እያ ምስ ሞንጎ ሶማሊላንድን ሞንጎ ታይዋንን ናይ ዲፕሎማሲ ርክብ ኣሎ ታይዋን ከዓ ነዚ ውሳነ እዚ ተቐበሎ ወይ ከዓ ተኽብሮ በየናይ መገድያ ናይ ኣሜሪካ ሓይሊ ተኣማሚና እያ ምክንያቱ ሞንጎ ቻይናን ሞንጎ ኣሜሪካን ምሰሓብ ስለ ዘሎ ታይዋን ኩሉ ግዜ ናይ ኣሜሪካ ፀግዒ ዝሓዘት እያ ምክልኻል ናይ ታይዋን እውን ኣብ ኣሜሪካ ዝምርኮስ እዩ ስለዚ ታይዋን ሶማሊላንድ ክትፈልጣ ከላ ካልእ ትርጉም እውን ኣለዎ ማለት እዩ ብድሕሪኣስ ኣሜሪካ እውን ኣላ ክትብል ትኽእል ኢኻ ትማሊ ዘንበብክዎ ምስ ምናልባት ህንዲ እውን ኣፋ ከፊታ ንናይ ሶማሊላንድ ናፅነት ኣይትድግፍ እንትኸውን ብውሽጢ ውሽጢ እውን ህንዲ እውን ክትቅበሎ ከም እትኽእል ወይ ከዓ ፖለቲካዊ ዲፕሎማስያዊ ቁጠባዊ ዝምድናታት ምስ ሶማሊላንድ ክትፈጥር ከም ትፍትን እውን ይግለጽ ኣሎ ህንድን እስራኤልን ንነዊሕ ዓመታት ዝኸደ ሓያል ናይ ዲፕሎማሲ ናይ ቁጠባ ዝምድናታት ኣለዎን ስለዚ ህንዲ እውን ንእስራኤል ብምድጋፍ ናይ ሶማሊላንድ ናፅነት ክትድግፍ ትኽእል እያ ምናልባት ከም ዝብልናዮ ውድብ ሕቡራት ሃገራት ውድብ ሓድነት ኣፍሪቃ ንዝኾነኖ ሓዊላ ክትዛረበሉ ኣይትኽእልን ትኸውን ግን ኣብ ባይታ ናይ ሶማሊላንድ ናፅነት ክውን ዝገብር ምንቅስቃሳት ናይ ቁጠባ ናይ ዲፕሎማሲ ክተካይድ ትኽእል እያ ከምቲ ዝበልካዮ ነቲ ዞባና ናብ ስግኣት ዘሰጋግሮ ይመስል እዞም ብሓፈሽኡ ናይ ግብረ ሽበራ ሓይልታት ተባሂሎም ዝግለጹ ኣብ ምልክት ኮቴሽን ማለት እዩ ጠቕሲ ከም በዓል ሑቲ ኣልሸባብ ጣሊባን ናይ ኣፍጋኒስታን እውን ነዚ ውሳነ ናይ እስራኤል ኮኒኖም ኣለዉ ኣብ ልዕሊ እስራኤልን ኣብ ልዕሊ ሶማሊላንድን እውን ውግእ ከም ዘካይዱ ንኣብነት ሑቲ ካብ የመን ንሶማሊላንድ ክድብድባ ከም ዝኽእል ገሊጹ ኣሎ ኣብ ውሽጢ ሶማሊላንድ እውን ብሓፈሽኡ እቲ ሃገሮም ናፃ ክትከውን ዝደልዩ ብዙሓት እኳ እንተለዉ ብመገዲ እስራኤል ኣቢላ ናፃ ክትከውን እውን ዘይድግፉ ብዙሓት ኣለዉ እቲ መገዲ ቅኑዕ መገዲ ኣይኮነን እዚ ዝብሉ ደቂ ሶማሊላንድ ኣለዉ በቲ ዞባ ኣቢልካ ንኣብነት ብኢትዮጵያ ተፈላጥነት ክትረክብ ብውድብ ሓድነት ኣፍሪቃ ብኣፍሪቃ ኣቢልካ ብካልኦት ሃገራት ኣቢልካ ናፅነትካ ክፍለጥ ኣገዳሲ እዩ ብእስራኤል ኣቢልካ ዝፍለጥ ዝመፅእ ናፅነት ግን ካብ ዝህልዎ ፅቡቅ ረብሓ ኣሉታዊ ሳዕቤን ክህልዎ ይኽእል እዩ ዝብሉ ደቂ ሶማሊላንድ ኣለዉ ብሃገራት ቀርኒ ኣፍሪቃ እውን ዝሰምዑ ይመስሉ እቶም ናፅነት ሶማሊላንድ ዝድግፉን ዘይድግፉን ናይ ሶማሊላንድ ናይ እስራኤል ውሳነ ነቲ ዞባ ናብ ዝኸፍአ ከም ዝወስዶ እዮም ዝገልጹ ዘለዉ ንኣብነት መንግስቲ ኤርትራ ብጉሁድ እዚ ናብ ሓደገኛ ኩነታት ስለ ዘወትወና
ናይ ውድብ ሕቡራት ሃገራት ናይ ፀጥታ ካውንስል ነዚ ክዛረበሉ ኣለዎ ተባሂሉ ከም ዝረኣናዮ ኣብ ውድብ ሕቡራት ሃገራት ተዘሪብሉ ንውሳኔ እስራኤል እውን ከም ዝኮነኖ እዩ ዝፍለጥ እወ እቲ ከባቢና ኩሉ ግዜ ስጋኣት ዘለዎ ከባቢ እዩ ምናልባሽ ካብ ስጋኣት ካብ ስክፍታ ከይወፃና ኣብዚ ናይ ቀርኒ ኣፍሪቃ ከም ናይ መጨረሻ ከነልዕላ ደልየ ዘለኹ ሱዳን እያ ሱዳን ዋላ እኳ ብውልቀ ምልኪ ወታደራዊ ስርዓታት ትመሓደር ሃገር ተኾነት ሰላም ዘለዋ ተዛማዲ ሃገር ኮይና እያ ፀኒሓ ሕጂ ግን ከምዚ ንሪኣ ዘለና እቲ ውልቀ ምልኪ ዓልያ ናብ ሰላም ክትመፅእ ኢላ እንዳሓሰበት ህዝቢ ሱዳን ኣብ ሕድሕድ ኩናት ኣትዩ ኣሎ ኣብ ሚልዮናት ብጥሜት ብደቆም እውን ይቕተሉ ኣለዉ ይስደዱ ኣለዉ እቶም ህዝቢ ዝቕበሉ ዝነበሩ ጋሻ ዝቕበሉ ዝነበሩ ህዝቢ ሱዳን ንባዕሎም ኣብ ፋሕፋሕ ገፆም ይኸዱ ኣለዎም ኣብዚ ከዓኒ ጠቂስካዮም ዝፀናሕካ ነይሮም ወላ ናብዚ ናይ በዓል የመን ናይ በዓል ሑቲ ክንሪኦ ከለና ወላ ኣብዚ ናይ ኢትዮጵያ ኩነታት ኣብ ናይ ሶማሊላንድ ኩነታት ክትመፅእ ከለካ ከም በዓል ዩናይትድ ኣረብ ኢመረት ወይ ሕቡራት ኢመራት ዓረብ ሓንቲ ካብተን ተዋሳእቲ እያ ብካልእ መንገዲ ክትሪኦ ከለካ እውን ብኣንፃራ ናይ ስዑድ ዓረብ ወፍርታት ወይ ከዓኒ ናይ ስዑድ ዓረብ ቃልስታት እውን ክንብሎ ንኽእል ኢና ኣንፃር ዩናይትድ ኣረብ ኢመረት ወይ ሕቡራት ኢማራት ዓረብ እውን ንርኢና ኣብ ዝቐረባ መዓልታት ስዑድ ዓረብ ኣብ የመን ደብዳብ ኣካይዳ ኣላ ነቶም ብሕቡራት መንግስታት ዓረብ ዝድገፉ ዝበሃሉ ሓይልታት ኣፅዋር ስለ ዝመፆም ንዕየ ዝድብድብ ዘለኹ ብዝባል ደብዲባ ኣላ ማለት እዩ ሕጂ ክልተ ነገር ሓደ ኩነታት ሱዳን ከመይ ዝ2025 ከመይ ነይሩ ህዝቢ ሱዳን ካብ ሽግር ናብ ሽግር ተመሓላሊፉ እኮ ተብልና እንታይ ይመስልቲ ኩነታት እቶም ኣብኡ ዘለዉ ኣክተራት ከዓ ብፍላይ እቶም ተሳተፍቲ ብፍሉይ ከዓ ዘን ክልተ ጎበልል ክንከውንና ናይ ዞባ ዝብላ ዘለዋ ሓይልታት ስለምንታይ የንከሰና ብከም ዝኣትዋ ዘሎ ኣብቲ ናይ ሱዳን ምናልባት ዝበዝሕ ግዜ ንሓደ ነገር ክንሪኦ ከለና በቲ ውፅኢቱ ስለንሪኦ እቲ ኮዝ ወይ ከዓ እቲ መሰረት እቲ ምንጭ ናይቲ ፀገም ብዙሕ ግዜ ኣይንትንትኖ ኢና እዚ ናይ ሱዳን ግን ንነዊሕ ዓመታት ዝኸደ እዩ ከምዚ ዝበልካዮ ንሕና ክንዓቢ ከለና ሱዳን ከም ሰላማዊት ሃገር ኤርትራውያን ኢትዮጵያውያን እንተሰዲዶም ዝነብሩላ ሃገር ከምኡውን ናብ ካልእ ሃገራት ዝሰጋገሩላ ሃገር ምዃና እያ ትፍለጥ ግን ኣብ ውሽጣ ክፈልሕ ዝፀንሐን ዓመታት ካብ ስሳታት ኣትሒዙ ዝኸደ ናይ ፖለቲካ ፀገም ኣሎ ኣብ ሱዳን ኣሳታፊ ፖለቲካ ዝበሃል ተኣታትዩ ኣይፈልጥን እዩ ሰሜንን ዝበዝሕ ግዜ እቲ ፖለቲካ ደቂ ሰሜን ዝቋፀርዎ ሰሜናዊ ምብራቅ ዘለዉ ናይ ናይል ከባቢታት ዘለዉ ዝቋፀርዎ ፖለቲካ እዩ ካብ ደቂ ምዕራብ እዞም ጎቦታት ኒያላን ዳርፉርን ዘለዉ ኢኳቶርያ ዘለዉ ደቡብ ዘለዉ ደቡብ ሱዳን ካብቲ ፖለቲካ ተነፂሎም እዮም ፀኒሖም እቲ ፖለቲካ ሓንሳብ ናይ ከባቢ ፖለቲካ ከም ዝበልክዎ ደቂ ሰሜን ዝዕብልልዎ ከምኡውን ሃይማኖት ምትእትሳብ ዘለዎ ናይ ሸሪዓ ስርዓት ዝተኣታቱ ናይ ብሄር ፖለቲካ ስለ ዘለዎ ኣሳታፊ ፖለቲካ ስለ ዘይኮነ እዩ ንሱዳን ናብዚ ዕልቕልቕ እዚ ኣእትይዎ ሕጂ ኩለን ሃገራት ንቕዓት ኣለወን ገሊኡ ናይ ብሄር ክኸውን ይኽእል ናይ ከባቢ ናይ ሃይማኖት ክኸውን ይኽእል ንሱዳን ከዓ ከምኡ ንቕዓት ኣለዋ ሕጂ ሱዳን ናብ ሓድነት ዘምፅእ ነዚ ንቕዓት እዚ ዝሽፍን ፖለቲካ ኣየካየደትን ዘይሩ ሰሜንን ደቡብን ተፈልየን ማለት እዩ እቶም ደቂ ደቡብ ተረጊፅና ብዓሌትና ብሃይማኖትና ብቋንቋና ስለ ዝብሉ ክብርታቶም ስለ ዘይሓለወ ካብ ሱዳን ክፍለ ይኽእሎም እዚ ዝተበገሰ ኩነታት እውን ክትሪኦ ከለካ ናይ ክልተ ጀነራላት ምስሕሓብ ዳ የመስል ወታደራዊ ሓይሊ ስለ ዘለዎ መስል እምበር ካብቲ ነቕዓት ናይ ሱዳን ዝብገስ እዩ ስለዚ ኣብ 2024 እቲ ማእከላይ መንግስቲ ዳርጋ ነቲ
ስኢንዎ ዝነበረ ኩነታት ወይ ከዓ እቲ RSF ዳዕመ ሰሪዕ ተቆፃፂርዎ ዝነበረ ቦታታት ናይ ምብራቕን ሰሜንን ንዕኡ መሊሱ ንመካቱም እውን ተቆፃፂሩ እኳ ተኾነ ንሱዳን ግን ሙሉእ ብሙሉእ ክቆፃፀር ኣይከኣለን። ምክንያቱ እቲ እዞም ወተሃደራዊ ሓይልታት እዚኣቶም ማሕበራዊ ሰረት ስለ ዘለዎም እቲ መንግስቲ ማእከላዊ መንግስቲ ኣብ ምብራቕን ሰሜንን ስለ ዝምርኮስ ናብ ምዕራብ ገፁ ኣብ ዝኸደሉ ኩነታት ክቆፃፀሩ ኣይከኣለን ነቲ ናይ ምዕራብ ከባቢታት ዳርፉርን ካልእን ማለት እዩ። ስለዚ እቲ ናይ RSF ሓይሊ ብሓገዝ ኢማራትን ኢትዮጵያን ዘለዎ ተደጊፉ ከምኡ እውን ኣብ ውሽጣዊ ሓይሉ ኣማዕቢሉ ነቲ ምዕራባዊ ሱዳን ዝበሃል ኣብኡ ዳርጋ ርጉእ ዝኾነ ናቱ ትካል ክፈጥር ክኢሉ ማለት እዩ። ነቲ ምዕራባዊ ሱዳን ተቆፃፂርዎ ደጀን ፈጢሩ ካብኡ ከዓ ክንቀሳቀስ ክኢሉ ማለት እዩ። ሕጂ ሱዳን ኣብዚ እዋን እዚ ናብ ክልተ ሓይልታት ናይ ሰሜናዊ ምብራቕን ናይ ምዕራብን ሓይልታት ዝቆፃፀርዎ ናብ ክልተ ደንበ እያ ተመቂላ ዘላ። ካብቲ ዝቐርብ ዘሎ ንኣብነት ኤርትራ እተቕርቦ ዘላ ናይ ፍታሕ መንገዲ ንኣብነት ካብቲ ግጉይ ዝገብሮ እንታይ እዩ እቲ ማእከላዊ መንግስቲ ብወተሃደራዊ ሓይሊ ይኹን ብፀጥታዊ ሓይሊ ንምሉእ ሱዳን ክቆፃፀር ናብኡ ገፅና ክንሰርሕ ኣለና ዝብል ናይ ሱዳን ናይ ኤርትራን ናይ ግብፅን ፖሊሲ እዚ ግን ክኸውን ኣይክእልን እዩ። ምክንያቱ ከምቲ ዝበልናዮ እቲ RSF ማሕበራዊ ሰረት ዘለዎ ስለዝኾነ ዋላ RSF ኣባላት ዘይኮኑ ናይ ዳርፉር ሓይልታት እውን ንግዚኡ ኣንፃር RSF ዳ ይሰለፉ እምበር ኣንፃርቲ ማእከላዊ መንግስቲ ናይ ሱዳን እዮም ብመሰረቶም ብመንፈሶም። ምክንያቱ ኣብቲ ስልጣን መንግስቲ ተሳትፎ ስለዘይብሎም ማርጂናላይዝ ስለዝኾኑ ስለዚ ነዚኦም ኣብ ማእከል ከየምፃእካ ንኩሎም ሓይልታት ኣብ ሓደ ኣምፂእካ ኣሳታፊ ፖለቲካ ጌርካ ሪኮንሲሊየሽን ከየካየድካ ኣብ ሱዳን ፍታሕ ክመፅእ ኣይክእልን። ነቲ ማእከላዊ መንግስቲ ናይ ቡርሃን ደጊፍካ ዝመፅእ ክህሉ ኣይክእልን እዩ። ምክንያቱ እቶም ኣብ ናይ ቡርሃን ዘለዎ ሓይሊ ካብቶም ናይ ሱዳን ምንጪ ናይ ሱዳን ፀገም እውን እዮም። ንኣብነት እዞም እስላማውያን ሓይልታት ሕጂ ምስ ቡርሃን እዮም ዘለው። እቲ እስላማዊ ሓይሊ ከዓ ንሱዳን ኣብዚ ንሪኦ ዘለና ዕግርግር ካብ ዘእዘዎ ሓይልታት ሓደ እዩ። ስለዚ ኣብ 2025 እቲ ናይ ሱዳን ኩነታት ቁሩብ ናብ ምርግጋእ ከይዱ ዝነበረ ናብ ፍታሕ ክመፅእ ቀሪቡ ዝነበረ ዝመስል ናብ ዝገደደ ናብ ምብራቕን ናብ ምዕራብን ዝፈሊ ኩነታት ተፈጢሩ ኣሎ። ከምቲ ዝበልከዮ እቲ ዞባና ድኹም ስለዝኾነ ናይ ደገ ምትእትታው ዝዕድም እዩ። ኣብ ሱዳን ከዓ ዝተፈላለዩ ዓይነት ሓይልታት ኢዶም የተኣታትው ኣለዉ። ናይ ዞባና ሃገራት ክኾኑ ይኽእሉ ካብ ዞባና ርሕቕ ኢሎም ዘለዉ ሃገራት እውን ናይ ኤርትራ ምትእትታው ኣሎ፣ ናይ ኢትዮጵያ ምትእትታው፣ ናይ ግብፂ፣ ናይ ስዑድያ፣ ናይ ኢማራት፣ ናይ ጫድ፣ ናይ ኬንያ ገሊኡ ወተሃደራዊ ክኾኑ ይኽእል ገሊኡ ዲፕሎማስያዊ ገሊኡ ቁጠባዊ ግን ከም ዝበሃል 15 ሓይልታት ሃገራትን ጉጅለታትን ኣብ ናይ ሱዳን ኩናት ኢዶም ኣተኣታትዮም ኣለዉ። ስለዚ ገሊኦም ንናቶም ረብሓ እዮም መብዛሕትኦም ከም ኢማራት ዝበለ ሃገራት ንኣብነት ናይ ኢኮኖሚ ናተን ዳይቨርሲፋይ ንምግባር ካብ ዝብል ፖሊሲ ኣብ ሱዳን ናይ ሕርሻ መሬት ክህሉ ኣብ ቀይሕ ባሕሪ ቁፅፅር ክህልዎም ናይ ወደባት ህላወ ክህልዎም ንዞባ ቀይሕ ባሕርን ወሽመጥ ዓደንን ንምቁፅፃር ካብ ዝብል ከምኡውን ብቐጥታ ካብ ሱዳን ዝመፅእ ወርቂ ንምምዝባስ ካብ ዝብል ናይ ቁጠባ ረብሓ ኣለወን። ገሊአን ሃገራት ከዓ ኣብ ውሽጠን ፀገም ስለ ዘለወን ነቲ ናብ ውሽጠን ፀገም ንምፍታሕ ናብ ደገ ገፀን ዕግርግር ናብ ደገ ክወፅእ ዝሕግዛ ኣለዋ። ንኣብነት ኢትዮጵያ ከምኡ ኣብ ውሽጣ ፀገም ስለ ዘለዋ ኣብ ናይ ደገ ኩነታት ኢዳ ምትእትታው ናይ ትግራይ ሓይሊ ሕጂ ኣብ ሱዳን ኣብ ሰሜናዊ ክፋል ሱዳን ናይ ትግራይ ሓይሊ ኣሎ እቲ ኣርሚ 70 ዝበሃል ኣሎ። ስለዚ ምትእትታዋት ናይ ኩለን ሃገራት ኣብ ገሊኡ ናተን ናይ ቀጥታ ረብሓ ክህልዎ ንኽእል ኣብ ገሊኡ ከዓ መሳርሒ ናይ ካልኦት ሃገራት ኮይነን
ሕጂ ኢትዮጵያ ምስ ሱዳን ዘለዋ ዝምድና ብቐጥታ ዝኸይድ ኣሎ። ከምኡ እውን ኢትዮጵያ ምስ ኢማራት ዝምድና ስለ ዘለዋ ንናይ አብይ መንግስቲ መቐፀልታ ናይ ኢማራት መንግስቲ ዝብልዎ ኣለዉ። ኣብ ሱዳን ትገብሮ ዘላ ምትእትታው ከዓ ናይ ኢማራት ረብሓ ንምርግጋፅ እዩ ዝበሃል ኣሎ። ስዑድያ እውን ብኡ መጠን ኣብ ቀይሕ ባሕሪ ምቁፅፃር ክህልዋ ስለ ትደሊ ኣብቲ ዞባ እውን ኢንቨስትመንት ስለ ዘለዋ እቲ ኣብ መንጎ ኢማራትን ኣብ መንጎ ስዑድያን ዘሎ ዘይምስምማዕ እውን ካብ ውሽጠን ወፂኡ ናብ ደገ ስለ ዝግለፅ ኣብ ከባቢ ቀይሕ ባሕሪ ኣብ ህንዳዊ ውቅያኖስ ንኣብነት ኣብ ደቡባዊ የመን ኣብ ሓድራሞት ሕጂ ስዑድያ ዳርጋ ትንቀሳቐስ ኣላ ማለት እዩ ነዚ ናይ ኢማራት ወፍሪ ንምግታእ ተባሂሉ። ስለዚ ኣብ ውሽጠን ዘሎ ፀገማት ኣብ ደገ ይግለፅ ኣሎ። እተን ናይ ዞባና ዘለዋ ድኹማት ሃገራት ከዓ መሳርሒ ወይ ፕሮክሲ ይኾና ኣለዋ ማለት እዩ። እዎ ከምዚ ድበልካዮ ሱዳን ከም ንፈልጦ እውን ቀደም ኣብ ብዙሕ ኩናትን ኣብ ገለ እዋን እውን ክሳብ ጆኖሳይድ ተካይድሎም ድበሃሉ ብጃንጃዊት ነይሩ እዩ ማለት እዩ። ዘጂ አርኤስኤፍ ድበሃል ዘሎ ሰራዊት ምናልባሽ ስዕኡ ማእከላዊ መንግስቲ ስለ ዝነበረ እቲ ዘሎ ሕጂ ሕሰም ማዕረኽ እንደዚ ትሽዑ ዝነበረ ሕሰም ማዕረኽ እንደዚ እዋን ኣይተጋለፀን። ተስቢ ከዓ ማዕረኽ እንደዚ ኣይተጎሳቆለን ኮይኑ ይመስለኒ ብብዝሒ ክብል ከለኹ እምበር ብኸፊል ከም ዝድበልናዮ ክሳብ ጃምላዊ ህልቂት ወይ ከዓ ናይ ዓሌታዊ ፅንተት ተገይሩሎም ዝበሃሉ ከባቢታት እውን ነይሮም እዮም ኣብ ግዝኡ ማለት እዩ። ከለና ምናልባት ሃገራት ኣብ ውሽጠን ፀገም ምስ ህልወን ሓደ ሓይሊ ክጥቀማሉለን ይሕይልኦ ወይ ይፈጥሮ እውን ንኣብነት ከም ዝበልካዮ ናይ አልበሺር መንግስቲ ነዞም ጃንጃዊድ ንብሎም ዘለና ሕጂ አርኤስኤፍ ኮይኖም ዘለዉ ንናቱ ጥቕሚ ክብል ኣብ ዳርፉር ዝነበረ ተቃውሞታት ንምፅቃጥ ክብል እዩ ፈጢርዎም። ኣብቲ እዋንቲ ሱዳን ሓያል ናይ ነዳዲ ሓይሊ ቁጠባ ስለ ዝነበራ ዘይተኣደነ ገንዘብ እንዳሃበ እዩ ኣሓይልዎም። ኣብ መወዳእታ ግን እቲ ንናትካ ጥቕሚ ንናትካ ረብሓ ኢልካ ዝፈጠርከያ ሓይሊ ኣንጻርካ እውን ክብገስ ይኽእል እዩ ተደኣ ንነባሪ ሰላም ስትራቴጂካዊ ኣተሓሳስባ ዘይብሉ ንግዜያዊ ፍታሕ ኢልካ ዝፈጠርከያ ሓይሊ እሱ እውን ናቱ ረብሓታት ናቱ ዕላማታት ስለ ዘለዎ ኣብ መወዳእታ ምስቲ ንስኻ ዘለኻዮ ዕላማታት ዘይከይድ ኣንጻርካ ዝኸይድ ሓይሊ ኮይኑ ክብገስ ይኽእል እዩ። ናይ ሱዳን ከምኡ ይመስል ናይ ኢትዮጵያ እውን ከምኡ ናይ ኢትዮጵያ ናይ ኣምሓራ ሓይልታት ክብገሱ ከለዉ ቀንዲ ዝመወሎም ዝወደቦም ናይ ኢትዮጵያ ናይ ብልፅግና ሓይሊ እዩ። እዞም ሕጂ ናይ ፋኖ ሓይሊ ንብሎም ዘለና ናይ ፋኖን ናይ ኣምሓራ ልዩ ሰራዊትን ኮይኖም ኣንጻር ትግራይ ኣብ ዝኸይድ ዝነበረ ወፍሪ ዝተሳተፉ ካብቶም ዝለዓለ ግፍዒ ዝፈፀሙ እውን ዝበሃሉ እዮም። ስለዚ ማእከላይ መንግስቲ ኢትዮጵያ ነዞም ሓይልታት እዚኣቶም ከዕጥቆም ፀኒሑ ኣብ መወዳእታ ግን እቲ ናይ ትግራይ ኩነታት ብመገዲ ውዕል ፕሪቶርያ ምስ ተፈትሐ እቲ ናይ ፋኖ ድሌትን እቲ ናይ ማእከላይ መንግስቲ ኢትዮጵያ ድሌትን ብሓደ ክቃዶ ክሰማማዕ ስለ ዘይከኣለ ናይ ፋኖ ሓይሊ ኣንጻር ናይ ብልፅግና ኮይኑ ወፅዩ ማለት እዩ። እቲ ናይ ኤርትራ ክንሪኦ ከለና እውን ከምኡ ናይ ኤርትራ ሓይሊ ምስ ናይ ብልፅግና ሓይሊ ኣንጻር ትግራይ ተበጊሶም ግን ስትራቴጂካዊ ነዊሕ ዝኸይድ ረብሓ ስለ ዘይነበሮም እቲ ናይ ፕሪቶርያ ኩነታት ምስ ተፈጥረ መንጎ ኤርትራን መንጎ ኣብይን ፍልልይ ተፈጢሩ ማለት እዩ። ሕጂ ናይ ሎሚ መሓዛይ ዓርከይ ዝበልካዮ ናይ ፅባሕ ፀላኢኻ ክኸውን ይኽእል እዩ። ብፍላይ ኣብቲ ዞባ ዝተፈላለዩ ረብሓታት ዘለዎም ሓይልታት ምስ ህልው ጥቕምታት ዘይሓለወ ፖለቲካ ምስ ዝኸይድ እቶም ሎሚ ዘዕጠቕካዮም ፅባሕ ኣንጻርካ ክኾኑ ይኽእሉ እዮም። ኣብ ኢትዮጵያ ተረጋጊፁ ኣሎ፣ ኣብ ሱዳን እውን ከምኡ ዳርጋ ከምዚ ዝበልካዮ ኩሉ ግዜ እቶም ምትእምማን ዘይብሎም ኣብ ትካላት ዘይኣምኑ መንግስታት ንዕኦም ክድግፍዎም ኢሎም ሓይልታት ፈጥሩ እሞኒ ኣብ መጨረሻ ገሊኦም ኣብ ርእሲኦም ይመፅኦም ገለ ከዓ ዘይቅዱስ ዝኾነ ኪዳን ይገብሩ እሞት ኪዳን እቲ ስርሖም ሰብቅዐ
ኣንጻርካ ይመፁ ማለት እዩ ኩሉ ግዜ እዚ ስልታዊ ዝኾነ ነገራት ኣብ ገለ ክትሪኦ ከለካ ጉድኣቱ ዝበዝሓሉ ኩነታት ይመፅእ ማለት እዩ እዚ ናይ ኢትዮጵያ ናይ ኤርትራን ከዓነ ሓደ ጉልሕ ዝኾነ ኣብነት እዩ ክትብሎ ትኽእል ኪኖ ዝሕልፍ ምስ በልና ምናልባሽ ናይ ኣፍሪቃ ሓፈሻዊ ርኢ ክነብል እሞ ከም ቀዳማይ ክፋል ጌርና ነዚኣ ክንውድኣ ኣብቲ ናይ ኣፍሪቃ ክርኢ ከለኹ ኣብ ኣፍሪቃ ዳርጋ ኣብ ብዙሓት ሃገራት ተዛማዲ ዝኾነ ፖለቲካዊ ሃዋህው ተፈጢሩ ኣሎ ክትብል ትኽእል ኢኻ ብኡ መጠን ከዓኒ ኣፍሪቃውያን ሃገራት ምርጫ እንዳገበራ ወላ ኣብ ገሊኡ እቲ ምርጫ እኳ ኣካታዕ እንተኾነ ይኸዳ ኣለዋ ኣብዚ 2025 ክንሪኦ ከለና ከዓኒ ኣብ በዓል ጋቦን ማላዊ ሴሸልስ ታንዛንያ ኣብ ኣይቮሪ ኮስት እውን ምርጫታት ተገይሩ ማለት እዩ ተዘይተጋግየ ኣብ ካሜሩን እውን ምርጫ ተገይሩ ገለ ካብዚ ምርጫታት ናይ በዓል ካሜሩን ናይ በዓል ታንዛንያ ኣካታዒ ነይሩ ሓደ ካብዚ ምርጫ ዝረኣናዮ ከዓ ወዲ 92 ዓመት ፖል ቢያ እንደገና ፕሬዚደንት ኮይኑ ተመሪፁ ተዘይተጋግየ ካብ 82 ጀሚሩ ነቲ ሃገር ልዕሊ 40 ዓመታት ይመርሓ ኣሎ ምርጫ ክንብሎ ዲና ዋላ እንታይ ምድሓን ሕጂ ንሕለፎ ብኡ መጠን ከዓ ኣብ ኣፍሪቃ ከዓ ብዙሕ ዕልዋ መንግስታት እውን ርኢና ኢና ብፍላይ ኣብ ምዕራብ ኣፍሪቃ ክንብሎ ንኽእል ኢና 2025 እውን ገለ ዕልዋ መንግስታት ኣርኢያ ክንብል ንኽእል ኢና ኣብ ማዳጋስካር ወታደራውያን ሓይልታት ስልጣን ሒዞም ኣብ ጊኖቢሳ ከምኡ ስልጣን ሒዞም ኣብ በኒን እውን ኣይተዓወተን እምበር ሓደ ዕልዋ መንግስቲ ተፈቲኑ ነይሩ ክንብሎ ንኽእል ኢና ብዓይኒ ግርጭት ክንሪኦ ከለና ከዓ እቲ ዝዓበየ ግርጭት ክንብሎ ንኽእል ኢና ብኣፍሪቃ ናይ ኮንጎ ክሳብ ሕጂ ይቕፅል ኣሎ ብሓገዝ ናይ ሩዋንዳ ቶም M23 ዝበሃሉ ተቃወምቲ ሓይልታት ብዙሕ ከተማታት ካብ ዲሞክራሲያዊ ሪፓብሊክ ኮንጎ ሒዞም ነቲ መንግስቲ በዲዮም ኣለዉ ምናልባሽ ብምትእትታው ናይ ትራምፕ ሓደ ሰላማዊ ኩነታት ዝመስል ተፈጢሩ ኣሎ ኣብዚ ከም መጨረሻ ሓደ ነጥቢ ከልዕሎ ዝደሊ ስለምንታይ እዮም ኣብ ኣፍሪቃ ዕልዋታት ዝበዝሑ ዘለዉ ብፍላይ ከዓ ኣብ ምዕራብ ኣፍሪቃ እዚ ብዙሕ ሰብ ብተፈላለየ ዓይኒ ይርኦ እዩ ገሊኦም እቶም ኣብ ኣፍሪቃ ዘለዉ መራሕቲ ነቲ ህዝቢ ተሓታትነት ስለ ዘይብሎም ኣብ ኮራፕሽን ወይ ከዓኒ ኣብ ከምኡ ዝኣመሰለ ዘይ ስነ መግባራዊ ኩነታት ስለ ዝኸዱ ንህዝቦም እውን ይፀቕጡ ስለ ዘለዉ እቶም ወታደራውያን ሓይልታት ካብ ብስጭት ዝተረዓለዩ ዝበሃል ኩነታት ኣሎ ገሊኦም ከዓኒ ስልጣን ስለ ዝደለዩ ከም ዝኾነ ወታደራዊ ሓይሊ ስልጣን ምስ ደለየ ኣብ ላዕሊ መፂኡ ዕልዋ ይገብር ነቲ ዲሞክራሲያዊ ኣልዩ ከዓ ባዕሉ ናብ ስልጣን ኮፍ ብል ዝበሃል ኣሎ ክልቲኣቱ ተዛማዲ ዝኾነ ምክንያት እዩ ኣብ ገለ እዋን እውን ምክንያታዊ ክትብሎ ትኽእል ብፍላይ እቲ ናይ ኮራፕሽን ናይ ሕጊ ኣልቦነት ናይ ካብ ስልጣን ተወሳኺ ግዜ ምኻድ ናይ ወፃኢ ሓይልታት መጋባርያ ዝኾኑ መራሕቲ ክትርኢ ከለካ ማለት እዩ እዚኣ ክመዛዘብ ምስ ከንግበራ ስለምንታይ እዩ ዕልዋ ዝበዝሕ ዘሎ ብናትካ ረኣያ ለውጢ ከምፅእ ክእል ድዩ ናብ ኣፍሪቃ ዜርካ ኣብ ኣፍሪቃ ሓያል ዝኾነ ትካላዊ ህዝባዊ ትካላት ስለ ዘየሎ እዩ እቲ ምንጪ ማለት እዩ እቲ ሓይሊ ስልጣን ካብ ህዝቢ ዘይኮነ ካብ ብረትን ካብ ናይ ደገፍን ስለ ዝብገስ ንኣብነት ብዙሕ ሰብ እንታይ ይብል እዩ ካብ ምርጫ ዘካየደ ሃገራት ዋላ እቲ ምርጫ ሙሉእ ዲሞክራሲያዊ እኳ ክትብሎ ኣይከኣልን ግን ዋላ ንይምሰል ተባሂሉ ዝካየድ ምርጫ ዘይብለን ሃገራትን እተን ምርጫ ዘለዎን ሃገራት ይሕሻ ዝብሉ ኣለዉ ሕጂ እንታይ እዮም ዝብሉ ተወሓደስ ናይ ዲሞክራሲያዊ ኣሰራርሓ ልምምድ ይግበር ብተወሰነስ እቶም ተቃወምቲ ነቲ መንግስቲ ክነቕፉ ዋላ እኳ ስልጣን ክሕዙ ዘይከኣሉ ኣብ ባይቶ መፅኦም ክዛረቡ ክእሉ እዮም ኣብ ኩሉ ኣርእስትታት ዘይኮነ ኣብ ገለ ኣርእስትታት ክዛረቡ ይኽእሉ እዮም ድሓር ኣብ ተወሰነ እዋን እቲ ተመክሮ ናይ ዲሞክራሲ ናብ ዝለዓለ ደረጃ ክኸይድ ይኽእል እዩ ካብ ዝብል ተስፋ እዩ ሕጂ ኣብቲ ትካላት ናይቲ ሃገር ዝምርኮስ ይመስለኒ ገሊአን ሃገራት
በዚ መገዲ ዝኣቢለን ዳርጋ ደሓን ዝኾና ናብ ዲሞክራሲ ዝተሰጋገራ ዝመስላ ኣለዋ ግን እቶም መንግስታት ትካላት ምዝፈጥሩ እዩ ንኣብነት ናይ ኬንያ ተርኢናስ ኣብ ግዜ ኬንያታ ውፁእ ዲክቴተርሺፕ ነይሩ ድሕሪኡ ኣብ ሞይ ግዜ ሞይ እውን ዲክቴተርሺፕ ነይሩ ድሕሪኡ እውን ምርጫታት ይካየድ ነይሩ ግን ኣብቲ ምርጫ ምን ከም ዝዕወት እቲ ምርጫ ከይተካየደ ከሎ ትፈልጦ ኢኻ ምክንያቱ ሓያል ትካላት ስለዘየሎ ምስ ግዜ ግን እቲ ቅዋምን እቲ ኣሰራርሓ እቲ ፖለቲካ ናይቲ ሃገርን ሪፎርም እንዳተሓደሰ ክመፅእ ከሎ እቲ ናይ ዲሞክራሲያዊ ትካላት እናማዕበለ ከይድ ከሎ ሕጂ ኬንያ ኣብዚ ንሪኦ ኣብዚ ዘለናይ እዋን ዳርጋ ካብተን ሓያል ትካላት ዘለዎን ትብለን ሃገራት ኮይና ኣላ ማለት እዩ እቲ ሚድል ክላስ ማእከላይ ክፋል ናይቲ ሕብረተሰብ እንዳበዝሐ መንእሰያት ፍልጠቶም ንዓበየ ኣብ ቁጠባ ዘለዎም ተዋስኦ እንዳበዝሐ ከይድ ከሎ ነቲ መንግስቲ ተሓታታይ ከም ዝኸውን ናብ ምርግጋፅ ዝኸይድ ትካላት ከማዕብሉ ክፈጥሩ ክኢሎም ኣሎ ሕጂ ካብቶም ዘለዉ ትካላት ነቶም ዘለዉ ትካላት ከማዕብልዎም ሪፎርም ክገብርዎም ርኢና ኣለና ኣብ ኬንያስ ውፅእ ተቃውሞ ነዚ ናይ ስርዓት ናይ መንግስቲ ናይ ሩቶ ዝብድህ ተቃውሞታት ሩቶ እውን ተሓታትነት ብዘለዎ መንገዲ ኣብ ቅድሚ ጋዜጠኛታትን ኣብ ቅድሚ ቤት ፍርድን ቀሪቡ ክምልስ ርኢና ኣለና ስለዚ ኣብ ገሊአን ሃገራት ከምኡ ዝኾነ ምዕቡል ፖለቲካ ዳርጋ ኣካይደን ተሰጋጊረን ኣለዋ ገሊኣተን ሃገራት ከዓ ፅቡቅ ክኸዳ ፀኒሐን ናብ ድሕሪት ተመልሳ ኣለዋ ከምዚ ናይ ታንዛንያ ዝረኣናያ ንኣብነት ታንዛንያ ከምዚ ናይ ኬንያ ዝመስል ድሕሪ ነይረረ ዳርጋ ኣፍሪካ ካብተን ርጉኣት ዝበሃላ ሃገራት እያ ብደረጃ ፖለቲካ ክንሪኦ ከለና ማለት እዩ ሕጂ ናይ ታንዛንያ ፖለቲካ ፅቡቅ ክምብል ፀኒሑ ሕጂ ግን እታ መራሒ ዝነበረት ኣብቲ ብዘይ ሕጋዊ መንገዲ ናብ ስልጣን መፅያ ዝበሃል ክስ ስለ ዘሎ እቲ ህዝቢ ከም ዝበልናያ ከምቲ ናይ ኬንያን ዝነቕሐ ስለ ዝኾነ እቲ ህዝቢ እውን ተቃውሞታት ኣርእዩ ማለት እዩ እታ ናይ ታንዛንያ ፀገም ኣብ ፀገም ዝህልዋ እንታይ እዩ እቲ ናይ ህዝቢ ተቃውሞ ኣብ መወዳእቱ ናብ ወተሃደራዊ ስለ ዝተሰጋገረ ህዝባዊ ኮይኑ ስለ ዘይወድአ ወተሃደራት ስለ ዝኣተውዎ ፀገም ፈጢሩ ክትብሎ ትኽእል ኢኻ ናይ ምዕራብ ኣፍሪካ መብዛሕትአን እተን ሃገራት ወላ ምርጫ ዘካይዳ ዘየካይዳ ከም ዝበልከዮ ናይ ጋቦን ገለ ዝረኣናዮ መብዛሕትአን ምስ ደገ ሓያል ምትእስሳር ዘለዎን ሃገራት እዮም እቶም ዲክቴተርስ ካብ ናቶም ሓይሊ ዝብገስ ኣይኮነን እቲ ኣብ ስልጣን ዘፅንሖም ናቶም ሓይሊ ኣይኮነን ናይ ደገ ሓይሊ ብፍላይ ከዓ ምትእትታው ናይ ፈረንሳ ኣብ ምዕራብ ኣፍሪካ ኣዝዩ ጉኑን እዩ ህዝቢ ምዕራብ ኣፍሪካ ነቶም መለኽቲ ካብ ናይ ደገ ሓይሊ ፈልዩ ኣይርኦምን እዩ እቶም መለኽቲ ምስ ናይ መቐፀልታ ናይ ፈረንሳ ስርዓት ገይሮም እዮም ዝርዩ ናይ ቡርኪና ፋሶ ዝሓለፈ ዓመታት ርኢናዮ ናይ ቡርኪና ፋሶ ሞዴል ዲክታቶርያዊ እኳ ዝኾነ ግን ኣንጻር መግዛእቲ ኣንጻር ፈረንሳ ዝቐንዐ ስለ ዝኾነ ኣብ ህዝቢ ምዕራብ ኣፍሪካ ብደረጃ ስነ ልቦና ሓያል ተቐባልነት ኣለዎ ዳርጋ ዝረኣኻዮ ኣፍሪካ ውስጥ ነዚ ናይ ቡርኪና ፋሶ ወተሃደራዊ መራሒ ከም መላኺ ገይሩ ኣይርአን እንታይ ደኣ ከም ሰውራዊ ኣንጻር ፈረንሳ ደው ዝበለ መንግስቲ ገይሩ እዩ ዝርአዮ ስለዚ ብሓፈሻዊ ኣብ ተሓሳስባ ናይ ህዝቢ እቲ ስርዓታት መቐፀልታ ናይ ፈረንሳ ምዃኑ ስለ ዝርአ እቲ ህዝቢ ብዕልዋ ይኹን ብዲሞክራሲያዊ መንገዲ እዞም ስርዓታት እዚኣቶም ክእለዩ ኣለዉ ዝብል እምነት እዩ ዘለዎ ስለዚ ወላ ብደረጃ ኣፍሪካዊ ሕብረት ዕልዋ ጌርካ መንግስቲ ክትሕዝ ቅቡል እኳ ተዘይኮነ ኣብ ውሽጢ እተን ሃገራት ግን ኣብ ውሽጢ እቲ ህዝቢ ግን ኣብ ዝበዝሕ ሃገራት ተቐባልነት ኣለዎ ናይ ማዳጋስካር እውን ከምኡ እዩ ማዳጋስካር መቐፀልታ ናይ ፈረንሳ ጌርካ ክትርኢ ህዝቢ ማዳጋስካር
كحسب كله مجمري أنتاناناريفو تا كابيتال سيتي كوا حليفكا خامس باريس حج فرنسا أب مدغاسكار حيال مقصصاري إيو زلا بتهزبي نتمنجسي كاليو ناي ديمقراسياوي مسرح كتاعتاتو بزح سعر كوات زكاي تخونه جن بناي دقه متتتاو بفلاي بناي فرنسا متتتاو ديمقراسياوي كيما ديمقراسي كيما قبل كيس السن سلازقبر تهزبي زيرو زيرو بجكا بحلوة بخالق منقدي كغير كم زي خل تعمى من الله ولا مدغاسكار أنا مدغاسكار بزح جزية كيد لهم ولا زحج بعلواز تعالي منقستي أو علواهم متصخلون أو نيربت أوانتي حدا نشتي ودي دي جي ينيربت أوانتي كما يجيروا أبسلطان كم زوصان لتي حزبي قرموي أجنتايم تم وتهدراتن ناي فرنسا منقسم بزقبرولو دقف أبسلطان مسيو أبت هاجر كا كم تزقبا لو تخطعتاتو أي كالن أموداتا خابت تزمس على مقدي بألواح إلا تجيرو على مالتي سلازي نا أفريقيا هون تذكر يخلنا تي مسرح ناي ديمقراسي دحريس لزولو بعلوا بالكامل قصي مغير كساليز مثلا كساب تكالاوي أسرارها حزباوي تكالات كساب زي تعاتاتو መብዛሕትኦም ከም ሰውራውያን ወይ ሪቮሉሽነሪ ኮይኖም ይረኣዩ እዮም ሓደ ካብኡ ዝበልካዮ እዚ እብራሂም ትራውሬ ማለት እዩ ኣንጻር ፈረንሳ ኣንጻር ባዕዳዊ ኮይኑ ስለ ዝረአ ተቐባልነት ኣለዎ ኣብ መብዛሕትኡ ካልኦት ዕልዋ ዝገብሩ እውን ከምኡ ኮይኖም እዮም ድመፁ ድሓረይ እውን بعلوة جميرنا ناب ديمقراسي كنستغاغرو إنا زبلات حساسبا سلو زلو جن زيركا بعلوم توداديروم بعلوم يمكا زعوتو كم زخواني ولك أملكي ويكا وتدراوي محدادرا جن نتي بوليتيكاوي ممحدار نايتن هاجرات أتبيبوم تقوت أتيروم يوم زخدو ምናልባሽ ኣብ መጻኢ ካብ ጥቕሙ ሳዕቤኑ ከም ዝበዝሕ ርዱእ እዩ ሓደ ዲሞክራሲያዊ ስርዓት እንድሕር ኮይኑ ዋላ ሰንከልከል እንዳበለ ምስ ግዜ ክቕየር ከኣል እዩ ናብ ዝሓሸ ደረጃ ክበፅሕ ክእል እዩ ኢልካ ይሕሰብ እዩ ከምዚ ናይ ኬንያ ክትብሎ ዝፀናሕካ ማለት እዩ እሞ እዚ ግን ኣብኡ ከለካ እቲ ህዝቢ ኣብ ቁጠባ ናይቲ ሃገር ኣብ ህዝቢ ዝተመርኮሰ ምስ ዝኸውን ኣብ ኢንዱስትሪ ኣብ ኣገልግሎት እቲ ኢንዱስትሪ ከዓ ብህዝቢ ዝውነ ምዝኸውን ናብ ዲሞክራሲያዊ ኩነታት ክሰጋገር ዘለዎ ዕድል ይዓቢ ማለት እዩ ሕጂ መብዛሕትኡ እቲ ኣፍሪካ ዘሎ ቁጠባ ኤክስትራክቲቭ እዩ ወይ ናይ ኮንትሮባንዳ ኢኮኖሚ ኸውን ወይ ኣብ ማዕድን ወይ ኣብ ነዳዲ ዝተመርኮሰ ቁጠባ እዩ ዝኸውን ሕጂ ማዕድን ዝኸውን እቲ ማዕድን እቲ መንግስቲ ተቆፃፂሩ ወይ እቶም ወተሃደራት ተቆፃፂሮም ከምዚ ናይ ቢሻ ንኣብነት ተወሲድካ ነታ ቢሻ ነቲ ማዕድን ትቆፃፀሮ ካብኡ ብቐጥታ እቲ ቁጠባ ምስ ናይ ደገ እዩ ዝተኣሳስር ናብ ህዝቢ ዝዘርቕ ቁጠባ ኣይኮነን ስለዚ እቲ ህዝቢ ቁጠባ ተሳትፎ ስለዘይብሉ እቲ ቁጠባ ብምሉኡ በቲ ስርዓት ይውነን ተን ፀገም ዘለዎን ሃገራት ንሪአን ዘለዋ ከምኡ እየን መብዛሕትአን ዝበዝሐ ፅቡቕ ፀጋታት ዘለዎን ሃገራት እዮም ናይጄርያ ተሪኢኻ እዘን ናይ ምዕራብ ኣፍሪካ ጋቦን ኢኳቶሪያል ጊኒ ዝበልናየን ነዳዲ ዘለወን ማዕድን ዘለወን ኮንጎ ተወሲድካ ማዕድን ዘለዋ ነዳዲ ዘለዋ ሃገር እያ ኢትዮጵያ እዚ ናይ ሱዳን ኩነታት እውን ምስቲ ናይ ወርቅን ዕደና ናይ ፖታሽ ዕደና ናይ ነዳዲ ምውፃእ ምስኡ ዝተኣሳሰር እዩ ዝበዝሕ ህዝቢ ብሕርሻ ዝመሓደር ህዝቢ እዩ ክሳብ ናብ ኢንዱስትሪ ዘይተሰጋገረ ሙኻተ ዘሎ ቁጠባ ኤክስትራክቲቭ ስለዝኾነ ኣብ ኢትዮጵያ ዘሎ ቁጠባስ ኤርላይን በሎ ብጀካ ኣብ ኣዲስ ኣበባ ወፃኢ ኤርላይን ቴሌኮሙኒኬሽን እዚ ናይ ማዕድን ዝበልናዮ ብምልኡ መንግስቲ ዝቆፃፀሮ እዩ ስለዚ እቲ መንግስቲ ነቲ ቁጠባ ስለ ዝቆፃፀር ነቲ ፖለቲካ ክቆፃፀር ከዓ ቀሊል ይገብሮ ማለት እዩ ብኡ ኣቢሉ ከዓ መሳርሒ ናይ ደገ ይኸውን ናይ ኮንጎ ከምኡ እዩ
ኣብ ኮንጎ ነዳዲ ወርቂ ኣልማዝ ሕጂ እውን እዚ ምስ ሓድሽ ቴክኖሎጂ ተታሒዙ ኮልትራን ገለ ዝበሃል ቀንዲ ኤክስትራክቲቭ ስለ ዝኾነ ቁጠባ ምስቲ ህዝቢ ዘተኣሳስሮ የለን። እቲ ህዝቢ ሸቃላይ ኣብቲ ናይ ማዕድን ትካላት ዝዋፈር ዳኣ እምበር ነቲ ቁጠባ ዝውንን ህዝቢ ኣይኮነን። እቲ ቁጠባ ብውሕዳት ብመንግስትን ምስ መንግስታዊ ትካላት ዝተኣሰሩ ውልቀ ሰባትን ናይ ደገ ሓይልታትን እዮም ዝቆፃፀርዎ። ስለዚ ኣብ ኮንጎ ዝበለ ሃገራት ሙዓቢ ሰፊሕ ሃገር ናይ ዲሞክራሲያዊ ትካላት ክትተኣታቱ ኣዝዩ ኣፀጋሚ ይኾን። ኣብ ንኣሽቱ ሃገራት እውን ከም ኤርትራ ዝበላ እውን እቲ ስርዓት ቀንዲ ነቲ ህዝቢ ሓኒቁሉ ዘሎ ኩነታት ነቶም ዘለዉ ዝነበሩ ነጋዶ ኣውፅኡ ነቲ ቀንዲ ምንጭ ቁጠባ ምክንያቱ ኣብ ኤርትራ ዘሎ ቁጠባ ኤክስትራክቲቭ ሕጂ ወይ ብረሚታንስ ወይ ብኮንትሮባንዳ ወይ ከዓ ብማዕድን ዝካየድ ሃገር ስለዝኾነ ነዚአን ከዓ ህግደፍ ብቐሊሉ ክቆፃፀረን ይኽእል። ነዚአን ተቆፃፂሩ ዲሞክራሲያዊ ትካላት ክፈጥር ኣይክእልን። እቲ ዲሞክራስን ናይ ቁጠባ ኩነታትን ተፈላለዩ ስለዘይከይድ ማለት እዩ። ሕጂ ብሓፈሽ ብኣፍሪቃ ዘለዎ ቃልስስ ነቲ ቁጠባ ህዝቢ ይቆፃፀሮ ዶ ኣይቆፃፀሮን እዩ ኣብ ዝብል እዩ ዝምርኮስ ማለት እዩ። ዜርካ ናብ ቆንዲ ሕጂ እቲ ናተይ ተዛርበና ከዓ ኩሉ ግዜ እዩ እዞም ብወታደራዊ ዕልዋ ዝመፁ ነቲ ቁጠባ ናብ ህዝቢ ናብ ዝቆፃፀሮ ደረጃ ናይ ምብፃሕ ዘለዎም ተኽእሎ ፀቢብ እዩ። ዝበዝሐ ግዜ ኣብ ማሕበራዊ ፍትሒ ንኣምን ኢና እዮም ዝብሉ እዞም ከምዚ ዝመፁ ፕሮግረሲቭ ኣብ ፀጋማዊ ላይን ናይቲ ፖለቲካ ዘለዉ ስለ ዝኾኑ ንቁጠባ ባዕሎም ተቆፃፂሮም ባዕሎም ከመሓድሩ ወይም ዝደልዩ ልክዕ ከምዚ ናብ ዓድና ዘሎ ስርዓት እዩ ማለት እዩ። እንተዘይኮይኑ ነቲ ኤክስትራክቲቭ ወይ ነቲ ካብ ማዕድናት ወይ ካብ ፍሉይ ነገራት ዝመፅእ ቁጠባ ንዕኡ ሸይጦም ናብቲ ህዝቢ ሪዲስትሪቢዩት ገይሮም ኣብ ካልእ ተዘቂርዎ እቲ ቁጠባ ልክዕ ከምዚ ሃገራት ዓረብ ክገብርኦ ዝፍትና ደለዋ ከም በዓል ዱበይ ነቲ ናይ ኦይል ማኒ ወይ ናይ ነዳዲ ገንዘብ ናብ ካልእ ዓይነት ቁጠባዊ ዓይነት ክቕይርዎ እንተዝፍትኑ ኣብ ንግዲ ድዩ ናብ ካልእ ዝኣመሰለ ቱሪዝም ድዩ ናብ ገለ ምናልባሽ ዝሓሸ ምኾነ ነይሩ ክኸውን ይኽእል እዩ። ኣብ ኣፍሪቃ ምናልባሽ ኣብ ካልእ ዓለም እውን ብዙሓት ውልቀ መለኽቲ ዝመስሉ ብካልእ ወገን እዞም በነቨለንት ዲክታተርስ ዝብልዎም ከም በዓል ናይ ሩዋንዳ ናይ ኡጋንዳ ብተዛማዲ ኣለዎ እዮም። እቲ ሽግር ወይ ትፅቡቅ እውን ብካልእ ክትብሎ ትኽእል ኢኻ ናቶም በዚ ዓፈንቲ ኮይኖም ኣብቲ ናቶም ፖለቲካዊ ስርዓት ተመፂኻዮም ኣብቲ ቁጠባ ግን ሉዝ ኮይኖም ንሰባት ዕድል ዝህብ እዮም ማለት እዩ። ሕጂ ትስክፍታ ናተይ ኩሉ ግዜ እዞም ናይ ወታደራውያን ሓይልታት ኣብ ከምዚ ዓይነት ኩነታት ኣይመፁን እዮም። ምክንያቱ ነቲ ቁጠባ ሉዝ እንድሕር ገይሮሞ እንድሕር ፍንው ኣቢሎሞ ነቲ ስልጣኖም ዝፈነውዎ ኮይኑ ስለ ዝስምዖም ዳርጋ ናብኡ ገፁ ከዓ ስለ ዝኸይድ እሞ ነዚኣ ናብዚኣ ክንውድእ እሞኒ እቲ ናይ ኣህጉራዊ ኩነታት ሽዑ ተመሊስና ክንሪኦ። ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ።